ክጥዕም ድምፂ ቅኔ። ኣቲ ወዛም ንዕተሎ ጋዕሲ ሰንቲሩ ጎበዝ ይጽበየክሎ። ኣቲ ወዛም ንዕተሎ ሓንጎ ኣጉለ ረኺበ ጥዕምሎ። ኣውላድ ዓደይ ኣትን ሕዮባየ ተኳሓሒልክን ውረዳ ሩባየ፣ ውረዳ ሩባ። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ኣብ ዘለኹሞ ሰላም ጥዕና እንዳተመነና፣ ንኹላህኩም ተኸታተልቲ ሲነማ ሰመረ ርሑስ በዓል ፋሲካ፣ ርሑስ በዓል ትንሳኤ ክኾነልኩም ንምነ። ብኣጋጣሚ እዚ ክቡር በዓል ድማ ሓደ ፍሉይ መደብ ኢና ሒዝናልኩም ቀሪብና ዘለና። ኣብዚ ፍሉይ ኣጋጣሚ ሓደ ስነ ጥበባዊ ድምፃዊ ዓዲምና ዕላል ከነካይድ ተዳሊና ኣለና። ጋሻና እምበኣር ስነ ጥበባዊ ድምፃዊ በራኺ ገብረ መድህን ወዲ ሻሕ እዩ። በራኺ። መትከለይ። ርሑስ ኣውደ ዓመት። ኣሕቢሩ ርሑስ ኣውደ ዓመት። ንዓኻን ንስድራ ቤትካን። ንዓኻን ንስድራ ቤትካን ንመላእ ህዝቢ ኤርትራ። ኣራይ፣ ብምኽንያት በዓል ፋሲካ እንዲና ተራኺብና ዘለና። ኩሉ ግዜ ኣውደ ዓመት ክኸውን ከሎ ኣብ ኣእምሮኻ እንታይ እዩ ዝመጸካ? እንታይ ትዝክር? እወ፣ ኣውደ ዓመት ከይመጽእ ከሎ እትዳለወሉ ጽቡቕ ነገር እዩ። ኣውደ ዓመት ከኣ ናይ ኣብ ከባቢኻ ዘሎ ሕብረተሰብ ከይስእን፣ ከማኻ ክውዕል፣ ስኡን ከይህሉ፣ ዝኾነ ሽግር ከይህሉ፣ ከባቢኻ ትፍትሸሉ ወይ ከኣ ተጻሊእካ እንድካ ትፋቐረሉ እዩ። ኣውደ ዓመት ማለት ጽቡቕ ነገር እዩ። በቃ ምስ ቤተሰብካ፣ ምስ ደቅኻ፣ ምስ በዓልቲ ቤትካ፣ ምስ ኩሉ ነገር ተሓቋቒፍካ ትውዕለሉ፣ ትደዋወለሉ፣ ከመይ ኣለኻ፣ እንታይ ኣሎ ዝጎደለ ትበሃሃለሉ ኣውደ ዓመት እዩ። ርሑስ ኣውደ ዓመት ክብል እደሊ። ሕራይ፣ የቐንየልና ወዲ ሻሕም። እዋን ኣውደ ዓመት ክኸውን ከሎ ዝጽወት ዝተፈላለዩ ባህላዊ ዜማታት ኣሎ እሞ፣ ብምኽንያት እዚ ክቡር በዓል እምበኣር ንተኸታተልትና ሓንቲ ዜማ ክትጋብዘልና። ኦኬ፣ ጽቡቕ። ግን ሓንቲ ብፍልይቲ ክራር እየ ከስምዓኩም። ሕራይ። ፍልይቲ ክራር? እወ። ሕራይ፣ እንታይ እዩ ፍልዩነታ እታ ክራር? ኦኬ፣ ፍልዩነታ እዚኣ ትሪኣ ኣለኻ፣ ክነዳልዋ ኢልና ኢና ከፊትናያ እምበር፣ ኣብዚኣ ኣላ ባኮ፣ ኣብዚኣ ኦ፣ ሓዳሽ እያ ማለት እዩ። ኦ፣ ጽቡቕ። እዚኣ ኸኣ ካሜራ ኣሲርኩም ንኸይትኾኑ እምበር፣ ተሲኤ ከማን ከመስግኖ ኣነ ነቲ ሰብ ተፍቅዱለይ ተኾንኩም። ርሑስ ኣውደ ዓመት እንዳበልኩ ንሙሉጌታ ታደሰ ካብ ጀርመን ሰሪሑ ሒዝለይ መጺኡ፣ ባዕሉ ሰሪሕዋ። ዑድ እያ ትመስል፣ ትሪኣ ኣለኻ፣ ሓንቲ ፍልይቲ ክራር እያ። ከምዘን ኖርማል ክራር ኣይኮነን፣ ከምዘን ክራር ዝስርሓ ኣይኮነትን። ፍሉይነታ ብኸመይ ሰሪሕዋ ከማን ኣነ ብጣዕሚ እዩ ዝገርመኒ። እያ ጽብቕቲ ክራር፣ ንክራር ናይ ኤርትራ ወይ ክራር ናይ ሓበሻሲ ብፍሉይ ክሰርሓ እየ ኢሉ ተበጊሱ። ቀንዲ ኸኣ ድምጺ ዕቡስ ደይኮነስ ብዘይ ኤሌክትሪክሲ ብኸመይ ትሰርሕ ኢሉ እዩ ሰሪሑ ሒዝለይ መጺኡ ሙሌ። እዚኣ ክራር ሕጂ ብጣዕሚ ርሑስ ኣውደ ዓመት ምስ ኩሉ ቤተሰብካ፣ ምስ ደቅኻ ርሑስ ኣውደ ዓመት ሙሌ ሓወይ። ብጣዕሚ እየ ደመስግነካ። ቴንክ ዩ፣ ከመስግነካ ብስነ ጥበበይ ብጣዕሚ። ኣብ ስነ ጥበበይ ዓቢ ነገር ኢኻ ገርካለይ። በቃ ተሓሲብካ ምምጻእካ፣ ኣነ ኸኣ ካብ ኣዕሩኽተይ ይኹን ካብ ፈተውተይ ዝተማሃርኮሲ ዝሰርሐ ሰብ ወይ ዝሰርሕ ሰብሲ ጻማ ከም ዝረክብ፣ ዕበይ ንኣስ ጻማ ከም ዝረክብ እየ ተማሂረ እሞ፣ ንዓይ በታ ንእሽቶ ዘበርከትክዋ ከምዚ ዓይነት ህያብ ሒዝካ ምምጻእኻ ካብ ጀርመን ዕድመን ጥዕናን ይምነየልካ። ርሑስ ኣውደ ዓመት ምስ ኩሎም ኣዕሩኽትኻን ፈተውትኻን ቤተሰብካን ሙሌ ሓወይ። ደጋጊመ ርሑስ ኣውደ ዓመት ክብሎ እደሊ። ጽቡቕ፣ ጽቡቕ ንዝገበረልካ ወይ ንግበረሉ ወይ ንገረሉ እንድዩ። ሙሉጌታ ድማ በዚ ኣጋጣሚ ንምስጋናኻ ይከታተሎ ከሉ ተስፋ ንገብር እሞ፣ ብኣጋጣሚ እዚ ክቡር በዓል ምስቲ ኣውደ ዓመታት ተኣሳሲርካ ሓንቲ ዜማ ንተኸታተልትና ክትጋብዘልና። እሞ ዒድ ኣውደ ዓመት ዶ ክንብል? ሕራይ። ጽቡቕ። ኣብዚ ናይ ዒድ እኳ ተደሪፋ ነራ፣ ኣብ ሓደ ቻነል እውን ደሪፍያ ነረ። ስለዚ መትከል ሓወይ፣ እዛ ክራር ናይ ሙሌ ሓወይ ከምዚ ትመስል ፍሉይነታ፣ ናይ ዑድ ክስታይ ኣለዋ። ኣብዚ ኣሎ፣ ኣነ ብዓይነይ ክሪኦ ደይክእል፣ ብዓጽሚ ገለገለ ዝሰርሖ እዩ። ትሪኦ ኣለኻ ኣብዚ ጻዕዳ? ብፍሉይ ሰሪሕዋ። እሱ ክገልጻ ክስታይ ጌርናሉ ኔርና። ኣጋጣሚ ምስቲ ጽበት ናይ ግዜ ዝነበሮ ገለ ክብል ኣይከኣለን። እቲ ናታ ፒክኣፕ ኣይረአን እዩ። እዚኣ ጥራሕ ከም ዘላ ዋየርለስ ኣላ ኣብዚ ጥራሕ ክስታይ እያ ትረአ እምበር ኤሌክትሪክ ምዃና ኣይትፍለጥን እያ። ሙሉእ ክስታይ የብላን፣ በዚ ዋላ ሓንቲ ክስታይ የብላን ትፍልይ ናታ። ሕጂ ክራር ኩለን ጽቡቓት እነን ክራር ዝስራሓ እንድየን። እዚኣ ግን ብኣገባብ ዝተሰርሐት እያ። ብጣዕሚ ደስ ኢላትኒ። በቃ ንዓይ ዓቢ ቅርሲ እዩ ሂብኒ ሰብዚ። ኣነ ዝሰራሕኳ ክራር ከዓ ነቲ ጽቡቕ ዝኸይድ ዘሎ ድፈትዎ በራኺ ኢለ እየ ኣምፂኤልካ። ኣነ ዝሰራሕኳ ክራር ከዓ ብኣኻ ክትፍለም ደልየ እሞ በራኺ ሓወይ እዩ ኢልኒ። ክብሪ ሃብካ። ኣነ ክንደይ መምሃራንን ኩሉ ስነ ጥበባዊ ንዓይ መምህረ እዩ። ካብ ኩሉ ሰብ እየ ድመሃር። ኣነ ተምሃራይ እምበር ክኢላ ኣይኮንኩን። ስለዚ ከምኡ ኢልካ ምምፃእካ መሊ ሓወይ ብጣዕሚ ደስ ዝብለኒ። ናብታ ናይ ኣውደ ኣመት ተኣሽሙ ከስማዓኩም እታ ዜማ ንኣቱ። ኣብ ዝባን ኣቦ ሓንደ ኣብ ላዕሊ ዘለኽንየ ደቂ ባሕሪ መዓረይ ምርዋሕ ድምፅኽንየ። ኣብ ዝባን ኣቦ ሓንደ ኣብ ላዕሊ ዘለኹም እየ ደቂ እረይ መዓረይ ክጥዑም ድምፅኹም እየ። ኣብ ዝባን ኣቦ ሓንደ ኣብ ላዕሊ ዘለኹም እየ ደቂ እረይ መዓረይ ክጥዑም ድምፅኹም እየ። ኣቲ ወዛም ንዕተሎ ጋዕሱ ሰንቲሩ ጎበዝ ይጽበየክሎ። ኣቲ ወዛም ንዕተሎ ዓንጎ ኣጉለ ረኺበ ጥዕምሎ። ኣውላድ ዓደይ ኣትን ሕዮባየ ተኳሓሒልክን ውረዳ ሩባየ ውረዳ ሩባ። ኣውላድ ዓደይ ኣትን ሕዮባየ ተኳሓሒልክን ውረዳ ሩባየ ውረዳ ሩባ። ኣቲ ወዛም ንዕተሎ ጋዕሱ ሰንቲሮ ጎበዝ ይጽበየክሎ። ኣጓዝ ዓደይ ኣቱም ሕዮባየ ተኣኻኺብኩም ውረዱ ሩባየ ውረዱ ሩባ። ተኣኻኺብክን ውረዳ ሩባየ ውረዳ ሩባ። ዓንጎ እኳ ረኺበ ኣነ ረኺበ ኣጎላ ረኺበ ረኺበ ኣጎላ ረኺበ ኣጒላ ኮፍ ኢላ ጸኒሓ ኣብ ባዕላ ኣውደ ኣመትየይ ዝኣውደ ኣመትየይ ዒድ ኣውደ ኣመትየይ እዋ ኣውደ ኣመትየይ ኣወዳት ዓደይ ዝበሉ ሃንሰ መስቀል ደብሉ። ኣጓብዝ ዓደይ ዝለሉ እዋን ፋሲካ ደብሉ። ዓንጎንዳ ረኺበ ኣነ ረኺበ ኣጉላ ረኺበ እወ ረኺበ ዓንጎ እኳ ረኺበ ኣታ ረኺበ ኣጉላ ረኺበ እወ ረኺበ ኣውደ ኣመትየይ ዒድ ኣውደ ኣመትየይ እዛ ኣውደ ኣመትየይ እዋ ኣውደ ኣመትየይ ጎራዙ ዓደይ ዝለላ ሃንሰ መስቀል ዓሊላ ኣወዳት ዓደይ ዝለሉ። ዒድ ኣውደ ዓመት ደብሉ ኣዋልድ ዓደይ ዝለላ ዒድ ኣውደ ዓመት ዓልላ ኣወዳት ዓደይ ዝለሉ ኣብ ኣውደ ዓመት ደብሉ። በራኺ ወዲ ሻሓ። መትከለ። ተኸታተልትና ኣዝየ ደመስግነካ በዛ ሓዳሽ ክራርካ ነዚ በዓል እዚ ዝበቅዕ ዜማ ስለ ደስማዕኻና ደጊመ የመስግነካ። ሕራይ በራኺ፣ እዋን ቁልዕነትካ ምስ ስነ ጥበብ ብምትእስሳር ከመይ ኢኻ ትዝክሮ? ኣነስ ኣብ ከብቲ ወፍር ስለ ዝነበርኩስ ኣውደ ዓመት መዓልቲ ክዳውንቲ ተኸዲነ፣ ብፍላይ ኣውደ ዓመትና ሚካኤል ሕዳር ስለ ዝኾነ ገዛ ክውዕል ሸዓ ጓይላ ክፃወት ምስ ኩሎም ክዳን ተኸዲነ ደስ ዝብለኒ ነይሩ። ሓደ መዓልቲ በቃ ኣቦይ ስቕ ኢሉ ክወፍር ኮይኑ ገዛ ውዓል ኢሉኒ ሽዑ መዓልቲ። ግን ክልተ ነገር እዩ። ብዛዕባ እተን ከብቲ ይሓስብ፣ ብዛዕባ እቲ ኣውደ ዓመት ከዓ ይሓስብ። ፍቕሪ ናይተን ከብቲ ስለ ዝነበረኒ። ሕጂ ጽቡቕ ነገር እዩ። ክዳን ተኸዲንካ ሙሉእ መዓልቲ ክትዘልል ትውዕል፣ ከባቢ ሰዓት 3 ጀሚርካ ኢኻ ጓይላ ትጅምሮ፣ ሽዑ ተሓምበለ ትብል፣ ገለ ኣውደ ዓመት ክዳውንቲ ተኸዲንካ ብጣዕሚ ጽቡቕ ነገር እዩ። ኣብ ፋሲካ እውን ከምኡ፣ ዮሃንሰ መስቀለ፣ ኣውደ ዓመት ኣዝዩ ክቡር ነገር እዩ። ምስ ኩሉ ሰብ ትራኸበሉ እዩ። ብፍላይ ክዳን ምኽዳን፣ እንታይ ኢኻ ነቦኻ ጽቡቕ ክዳን ትኸድነካ፣ ሓደ መዓልቲ በዓል ኣዛሚት ሓብተይ፣ ሓጎስ ሓብተይሲ ክዳን ኣይትኽዳናን ኢኽን ተባሂለን። ደሓር ኣደይ ከዲናተን፣ ኣቦይ ካይርኣየ። እታ ኣውደ ዓመት መዓልቲ ሽዑ ኣብቲ መረባዓትና ከይደን ቀይረን ወጀኽጀኽ ክብላ ምስ ረኣየን ኣቦይ ኣጋጣሚ፣ ኣቦይ ከዓ ክዳውንቲ ቀያይሩ፣ ብቤተ ክርስቲያን ገይሩ ምስ መፀ፣ ክልቲኤን ክዳን ተኸዲነን ፀኒሐን። ጉያ ኮይኑ ሽዑ ኣብቲ ገዛ፣ "ኣንታ መን ከዲንወን እዚአን?" ስቕ ኢለን ዘውዲ ክልኻ ዘለዋ። "እንታይ ደኣ እሞ ክንገብር ከዲንናየን፣ ካይብላ ካይቀንኣ ኢልናስ ከዲንናየን" ገለ ኢላቶ። ሕጂ ኣውደ ዓመት ክዳን ተኸዲንካ ትውዕለሉ ነገር እዩ፣ ጽቡቕ ነገር እዩ። ኣነ ኣውደ ዓመት ደስ እዩ ዝብለኒ፣ ብፍሉይ ከዓ እንድሕር እዩ ዝመልሰኒ። ጽቡቕ በራኺ፣ እዚ ክትገልጸለይ ዝጸናሕካ ምስ ኣውደ ዓመት ተኣሳሲሩ እንድዩ። ብሓፈሻ ምስ ስነ ጥበብ ተኣሳሲሩሲ እዋን ቁልዕነትካ ከመይ ኢኻ ትዝክሮ? መን ይጸልየካ ክራር ክትሃርም? ብወገን ስድራ ቤትካ ኸ ጸቕጢ ነይርካ ዶ ኣብዚ ዓውዲ እዚ ክትነጥፍ? ከመይ ኢኻ ትዝክሮ? እወ፣ ሕጂ ክራር ኣብ ገዛና እንድዩ። ክራር ኩሉ ግዜ ኩሉ ሰብ ይፈልጦ እዩ፣ ዋላ ነቦይ ይፈልጦ እዩ። ክራር ኣሕዋተይ ይሃርሙ እዮም፣ ኣቦይ ይሃርም እዩ ገለ። ዕቋ ማርያም፣ ሶሪ፣ ዕቋ ማርያምስ ከመይ ገይሩ ይሃርም ኣሎ፣ እዚ ወዲ ቦቓ ዝበሃል ቆልዓ እቲ መዘናይሲ ናብ እንዳ ኣቦይ ረዳእ ዝበሃል ጎረቤትና እዩ፣ እንዳ ሓትንኡ ስለ ዝኾነ ይመጽእ፣ ካብ ጎቓት ዝተባህለ ዓዲ ይመጽእ። ሕጂ እሱ ክሃርም ከሎ በቃ ኣይደቀስኩን፣ ቀልጢፈ ክኽእላ ክስታይ ወሲነ ማለት እዩ። በዓል ተኽለማርያም ወዲ ጸጋይ ዝበሃሉ ከዓ፣ በዓል ሃይለ ገብረክርስቶስ መምሃራንና፣ ናይ ገዛና ግደፎም፣ ናይ ገዛናስ ኣለዉ ክኢላታት፣ ኣዝዮም ልዕለይ ክራር ይሃርሙ። ትኩእ ሓወይ፣ ተኽለ ሓወይ፣ ብርሃነ ሓወይ፣ ጥዑምዝጊ ሓወይ፣ ኣብ ጀርመን ኣሎ፣ ዓንደጽዮን ሓወይ፣ ኩሎም ሃረዩ። ሕጂ ከም ዝብለካ ግን እቲ ዕቋ ማርያም ዝበሃል ግን ንዓይ ስሒብኒ፣ ኣዝየ ክስታይ ኮይነ ካብ ኣእምሮይ ደይከይድ እዩ። ብኸምዚ እየ ተሃኒጸ። ብፍላይ ከዓ እዚ ናይ ገድሊ ናይ ሜዳ ገለ ገለ ኣብ ባህሊ ስለ ዘርእዩ ዓድናስ ከምኡ እዩ። ሕጂ ኣነ ክራር ፈትየ፣ ብጣዕሚ እየ ዝፈቱ ክራር። ኣንታ ሓላው ዓረይ ክንዲ ከተማስ በረኻ ፈቲኻ። ኣይምሰልክን ሕማቕ ናብራ ጉስነተይ ዓፍራ ጸባ እናሰተኹ ብጓ ጉደይ። ጽቡቕ። ከምዚ ቀዲምካ ክትገልጾ ዝጸናሕካ፣ እቲ ጽልዋ ኣብ ቤትኩም እዩ ዝብገስ። ብዓቢኡ ወላዲኻ፣ ከምኡ እውን ኣሕዋትካ፣ እዛ ክራር ይሃርሙ ነይሮም እሞ፣ ኣብ ገለ እዋን ግን ትርኢኻ ንባዕሎም ስነ ጥበባውያን ክነሶምሲ ደቆም ኣብቲ ሞያ ክነጥፉ ብዙሕ ባህ ዘይብሎም ሰባት ኣለዉ እሞ፣ ብወገን ኣቦኻ ከመይ ይቕበሎ ነይሩ ክራር ክትሃርም ከለኻ? ካይድገመና እምበር ኣቦይሲ ኣብ ከብቲ ጽቡቕ እንድሕር እተን ከብቲ ከይተጥፍኣ፣ ኣነ ዕላል እንድየ ዝፈቱ፣ ከምኡ ዘረባ ንደጋግሞ ኣለና ኩሉ ግዜ ከምኡ ስለ ዝብል ኣብ ቃንዛ። ጸገም የብሉን። ክራር ካብ ኣስመራ ከይዱ ጣውላ ኣምጺኡለይ ንዓይ። ባዕሉ ሰሪሑ ድሓር ዓንቋ ዝበሃል ኣሎ ገረብ ብጣዕሚ እዩ ጽቡቕ። ኣቦይ፣ ሓንቲ ደርፊ ይዝርጋሕ ኣለኹ፣ ዑፍ መስቀል ትብል ሕጂ ብዛ ኣውደ ዓመት እትብኡ ዘሎ በትሪ ኣቦይ እዩ ንዓይ ካብ ዓዲ ጸሪቡ ዝሰደለይ። ኣቦይ ብጣዕሚ እዩ በትሪ ዝጸርብ፣ ብጣዕሚ። ኣነ ይጸርብ እየ እሞ ከም ናይ ኣቦይ ግን የለን። ፍሉይ እዩ ዝጸርቦ ኣቦይ በትሪ። ሕጂ ይብለካ ኣለኹ፣ በትሪ እንድየ ደልየ ይብሎ ካብ ዓዲ፣ ከምዚ ናይ በዓል ሰገነይቲ ኣሎ ናይዞም ሰዋሁ ጽቡቕ። ብጣዕሚ I love you ኣዕሩኽተይ እዮም፣ ፈትዎም እየ። ብሓደ ስለ ነብል ማለት እዩ። ከምኡ እዩ እቲ በትሪ። እዚ ሻፍሻፎ ናቱ ሲ ብጣዕሚ እዩ ዝፀርቦ ኣቦይ። ካብ ዓዲ ፀሪቡ ዝሰደለይ በትሪ። ሕጂ ክራር ከዓ ኣቦይ እዩ ሰሪሕለይ ንዓይ። መጀመርያ ምሽ ከምዚ ክጓናደበኒ ገለ፣ ኣደይ ከዓ ከምኡ ደራፊት ገለ እያ። ከምዚ ናይ ድምፂ ናይ ኣንስቲ ብዝኾነ ክሳይ ብጣዕሚ ኣቦይ ሕጂ እንታይ ይብል ኣፉ ውፅኡ፣ ድምፂ ናይ ኣዴኻ ወሲድካ ይብል። ፅቡቅ። ሕጂ ብወገን ወላዲኻ ወይ ስድራ ቤትካስ ዝኾነ ፀቕጥስ ኣይነበረን? ኣይነበረንን፣ ኣይነበረንን። ፅቡቅ። ወዲ ሻሕ፣ ኣብ ሓደ ተራ ዕላል ወይ ናብ ሓደ ናይ ዕላል ኣጋጣሚ እንታይ ክትብል እየ ሰሚዐካ? ኣነ ስነ ጥበባዊ እንተዘይከውን ነይረሲ፣ ጓሳ ምኾንኩ ነይረ ኢልካ እሞ፣ ጉስነት ንዓኻ ከመይ እዩ? ኣነ ብጣዕሚ ኢኻ ደስተማቕሮ ኢልካ ነይርካ ኣብቲ ኣጋጣሚ እሞ፣ ጉስነት ንዓኻ እንታይ እዩ? ጉስነት ንዓይ ፅቡቅ ነገር። ኣነ እብለካ ኣለኹ፣ እንዳ ጣል ምሽ ኣሎ፣ ሓርጎጣል በሃል ናይ ጤል ሽንቲ ቀልቀልሲ ሓርጎጣል ገለ ኢና ንብሎ ንሕና። እንዳ ጣል እየ ድኹስር መዋእለይ፣ እንዳ ጣል እንዳ ከብቲ ገለ ገለ ክኹስር፣ ዒባ ፀርግ ገለ። እንዳ ጣልሲ ኣብ ሓደ ዓዲ እንድሕር ከይደስ ዋላ ክሊፕ ክሰርሕ ከሎስ እትው ኢሉ ምሽ ክሳብ ትሽታስ ብለካ ንድሕሪት ትመልሰኒ። ትሽታ ናይተን ጥሪት ኣነ ሰብ ኣይኣምን ክኸውን ይኽእል። ብጣዕሚ እዩ ንዓይ ንድሕሪት ዝመልሰ ትዝታ እዩ ዝፈጥረለይ። ምክንያቱ ኣብኡ ስለ ዝዓበኹ፣ ፍሉይ ነገር እዩ ንዓይ። ደስ ዝብለኒ ኮንኩ ንብለካ ኣለኹ። ንድሕሪት ጨናስ ንድሕሪት ዝመልሰኒ ንዓይ። ኣነ ኣይፀልኦን እየ። ምክንያቱ ምስአን ስለ ዝዓበኹ ትኽ ኢለ ከዓ ጓሳ ምኾንኩ። ሓላው መሸላ፣ መሸላ ምሕላው ብጣዕሚ እየ ምስ ዕላል ቋሲ እየ ድኸይድ እምበር ከብቲ ካብ መራኻት ኣትሒዘ ናብ ከብቲ፣ ካብ ማሕሳኣት ኣትሒዘ ናብ ኣጣል፣ ካብ ዕያውቲ ኣትሒዘ ናብ ኣባጊዕ፣ እዘን ኩለን ነይረና ንዓና፣ በቕል ነይርና ገለ ኣብ ገዛና። ሕጂ ድኾነ ስነ ጥበባዊ እንተዘይከውን ነይረስ፣ ጓሳ ምኾንኩ፣ ምጓሰኹ፣ ሓረስታይ ምኾንኩ። ኣዕሩኽተይ ብምሉኦም፣ ብምሉኦም ኣዕሩኽተይ ይብለካ ኣለኹ፣ ኣቦታት እዮም ዝመስሉ ንዓይ ኣብዚ ሰዓት እዚ። ዓዲ ክኸይድ ከለኹ ብጣዕሚ ደስ ዝብለኒ። ዓበይቲ ኳዕናናት ኣዕሩኽተይ ኣለዉ፣ ዓበይቲ ክሳይ ኮይኖም ደቆም ደመርዓዉ ገለገለ፣ ኣርባዕተ ሓሙሽተ ደቆም ዘመርዓዉ እዮም እቶም ኣዕሩኽተይ ንዓይ። ኣንስቲና ኣነ እውን ከምኦም። ሕጂ ንድሕሪት እየ ድምለስ ኣነ። ምስኦም ምኾንኩ ነይረ። ኣይፀልኦን እየ እውን። ሕጂ ደራፋይ ኮይነ ኢለ ክሳይ ደይኮንኩ፣ ኣብ ከተማ ወፂአ ኢለ ደይኮንኩሲ፣ ንዑ እውን ኣይፀልኦን እየ። ገዛ ይፈቱ እየ ኣነ፣ መዕበየይ ይፈቱ እየ። ብኸምኡ እየ ተሃኒፀ መፅየ፣ ደስ እዩ ድብለኒ። እሱ ከዓ መበቆል ሕብረተሰብ ኤርትራ እዩ። ፅቡቅ። ለሚስኒ ሻባት ሰገን ሰማር ሓለንጓ ቁመት ጓል ባሕሪ ነገስታት። ሕራይ በራኺ ንጉስነት፣ ማዕረ ክንድዚ ተምሳጥ ከመሃለወካ፣ ኣብ ተረፍ ግዜኻ፣ ግዜ ብትረኽበሉ እዋን፣ ነዚታት ንኸስተማቕር፣ ናብ ዓዲ ትወርድ ዶ? እወ፣ ይወርድ እየ ንዓዲ። ሕጂ ጽበት ግዜ ኣሎ። ግዜ የብለይን ገለገለ ድብል ሰብ ኣነ ኣይኣምነሉን እየ። ኣነ ንግሆ ሰዓት 6 እየ ዝትስእ ኣብ ገዛይ። ኣብ ገዛ ጀርዲን ኣሎ ማለት ኣብቲ ደለኹ ኣብ ቦንድ ሰምበል ምሉእ መዓልቲ እባ ምሉእ ረፍዲ ንዕኡ ክሳይ ዓጊበ እየ ድትስእ። ንዕኡ ክኹስኩስ የርፍድ፣ ገለገለ ማይ የስትዮ፣ ገለ ሕጂ ደስ ዝብለኒ ኣብኡ ኣዕዋፍ መጻ፣ ፋሽቡር ዝበሃል ገረብ ኣሎ፣ ጽማቕ ደሎ፣ ንዕኡ ምሉእ ረፍዲ እየ። ሕጂ ኣብ ዓዲ እውን ከምኡ እየ። ኣብ ዓዲ ከለኹ ኣነ ገዛና ሕጂ ገርሞም እዩ። ዋ፣ ከምዚ ንፉዕ ኢኻ ገለገለ፣ እወ። ዋ፣ እቲ ቀደም ደኣ ጉስነት ማሕረስ እኳ ዘይትፈቱ ነበርካ። ኣነ ማሕረስ ኣይፈቱን እየ። ማሕረስ ብቐንዳ ማሕረስ ኣይፈቱን እየ። ምኽንያቱ ክኢላ ሓረስታይ፣ ክኢላ ጻህያይ፣ ክኢላ ዓጻዳይ ዋላ ይኹን ኣይፈትዎን እየ ኣነ። ገለ ራእይ ነይሩኒ። እንታይ እቲ ምኽንያት? እንታይ ኮንካ ዘይትፈቱ ማሕረስ? ማለት ሲ ምስኡ ዝተኣሳሰረ እዩ ማሕረስ። ናብ ስነ ጥበብ ዝፈቱ። ኣበይ ከመይ ይበል ፊኖ ነዳቓ እዩ፣ ተኾናታራ እዩ ነይሩ። እሱ ድማሃሮም ሳበይ በጺሖም ኣለዉ ገለ። እንታይ ይብሉ መስልካ? ሸሓን ከይትመወሲ ኣምላኽ ንገረመሽ ማሕረ ኣሲሩ ይብና እዮም ድብሎ ዓድና። ተረዲኻኒ? ሕጂ ኣቦይ ከተማ እንተዝወፅ ነይሩ ካልእ ነገር ምኾነ። ግን ደሓን ብዓቢኡ ኸኣ ንዓኻ ስነ ጥበባዊ ኣፍሪሙልና ኣለዉ እሞ በዚ ኣጋጣሚ ከነመስግኖም ምግበአና እዩ። ምስጋና ሃብካ። ሓን ነግረልካ እየ። ነግረልካ እየ። ኣቦይ ክሳብ ሕጂ ወዲ 95 እዩ ቦይ። እዎ፣ ክብል ኣይደልን እዩ። ከምዚ ገዛ ክውዕል ኣይደልን እዩ። ብቐዳማይ ኣነ ናይ ከባቢ ኢንተርቪው ነይራስ ናይቲ ከባቢስ እንታይ ይመስል ኣብ ህድሞና ዝገበርኮ ክሪኦ ኢለ ተኸድኩስ ገዛና ምስ ከድኩስ ወፊሩ። ናበይ ከይዱ? በቃ ብጣዕሚ ክሳብ ኮይነ። ዋ ኣንታ ናብተን ከብቲ እንዲ ወፊሩ። ስለምንታይ ወፊሩ? ኣነ ክጽለ ደልየ። ገዛ ክውዕል ኣይደልን እዩ። ገዛ እንድሕር ውዒልና ኣነ ዓራት ፈታዊ እዩ ድፈቱ ገለ ኢሉ በቃ ክላስ ንበረኻ ወፊሩ ኢላትና እዛ ሓብተይ። በቃ ብጣዕሚ ሓሪቐ ከማን ኣነ ስለምንታይ ትወፍር ኣለኻ ገለ ኢለ። ገዛ እንተውዒለ ደኣ እሞ ክመውደድ ንክወድቕ ብኡ ክለምደኒ እዩ። ስለዚ ኣነስ ከምኡ ይሕሸኒ ንዓይ ኢሉ በረኻ ወፊሩ ጸኒሕኒ። ኣለዉ ደቂ ሓብተይ ይኹን ደቂ ሓወይ ዘኽብርዎ ሰባት ዝተወለዱ ኣለዉ። በቃ ታንኪዩ ከመስግኖም ደሊ። ኣቦይ ብኦም እዩ ክሳይ ድኸውን ማለት እዩ። ሕጅስ ከምዚ እዩ። ኣነ ዓዲ ምኻድ ይፈቱ እየ፣ ንግደት ክኸይድ እየ። ነቲ ደሎ መንእሰይ ብጣዕሚ እየ ድፈትዎ፣ የኽብረኒ እዩ። ካብኡ ወፅየ ኣብ ስነ ጥበብ ስለ ዝነጥፍ በታ ንእሽቶ ዘላሃኒ ስም ንዓ ብጣዕሚ ኣካቢዶ ኣዕብዩ ዝሪኣ። ኣነ ከምኡ ክኸውን ኣይደልን እየ። ካብ ውሽጡ ወፅየ ከምኡ ዓይነት ሰብ ምህናፁ እቲ መንእሰይ ይኹን እቲ ደሎ ወላዲ ከዓ ኣነ ደስ እዩ ዝብሎ እሞ ኣነ ከዓ ደስ እዩ ዝብለኒ ብጣዕሚ። ጽቡቕ። ወላዲኻ ኣቶ ገብረመድህን ወዲ 95 ዓመት እዮም ክትብል ጸኒሕካ። እወ። ኣብዚ ዕድመ እዚ ድማ ኣብ ገዛ ኮፍ ኣይብሉን እዮም፣ ምስ ከብቲ ይወፍሩ ገለ ኢልካ እሞ፣ ሕጂ ናብ ከምዚ ኩነታት ካብ በቕዑሲ እቲ ዘለዎም ጥዕና፣ ኣካላዊ ጥንካረ ኣብ ደሓን ኩነታት ዝርከብ ኮይኑ ይስምዐኒ እሞ፣ እቲ ምስጢር እንታይ ይኸውን ኢልካ ትሓስብ? ሕራይ፣ Thank you። የቐንየልና። በሉ፣ የቐንየልና። ክብረት ሃብኪ። እዋ። ኣቦይ በቃ ከምዚ ምግናን ከይመስለካ፣ ኣብ ክልተ ነገር ኣሎ። ኣብ ገዛና ጠስሚ ኣሎ ነይሩ፣ እቲ እሱ ዳሃነፀና ኣቦይ ኢና ንፍለጥ ንሕና፣ መዓር ገለ ኣሎ። ክሳብ ሕጂ ኣሎ መዓር ኣብቲ ገዛ። ብኸምኡ እዩ ደብል። የዕሩኽቱ የለውን ብምልኦም። ብጣዕሚ እዩ ድናፍቕ፣ ብጣዕሚ እዩ ቦቕቧቕ፣ ብጣዕሚ እዩ ንዕኦም ክሳይ ድገብር። የስቆርቁሩ እዩ። እወ። ኣብ ልዕሊኦም ዘለዎ ኣረኣእያ ፍሉይ እዩ። ሓንቲ መዓልቲ እውን ኣቦይ ምስ ሰብ ተጋራጭ ይፈልጥ። ብልግዒ ጠስሚ እዩ ክሳይ ኮይኑ ንዓና ከማን ብኸምኡ ሃኒፅና። እቲ ናትና ናይ ሰብ ከዓ ክኸውን ኣሎ፣ ናይ ቀልጢፉ ተፈጥሮ ኣቦይ ከዓ ናቱ ተራ። እወ፣ ኣነ ከዓ ከምኡ እየ። ሕጂ እወ። ስለምንታይ እዩ ከምኡ ኮይኑ? ጊፍት ናይ እግዚኣብሔር ህያብ እዩ። ህያብ ኣምላኽ። እወ። ግን ኣብቲ ልዕሊ ከዓ እስኻ ክሳይ ክትገብር ኣለካ፣ ነብስኻ ክትብል ኣለካ፣ ነብስኻ ትሃንፅ ኣለካ፣ ብኸመይ ከም ትነብር እውን ትፈልጥ ኣለካ። ኣካይዳኻ፣ መንብሮኻ፣ ስቕ ኢልካ ኣይኮንካን ድፍእ ትብል። ጻማ ምድፋእካ ከዓ ክትገብር ኣለካ እስኻ። ክትድፋእ ተኾንካሲ፣ ቀልጢፍካ ካብ ታሽምኻ ኣይትእለ፣ ካብ መንብሮኻ ኣይትእለ እውን ነብስኻ ክትሃንፅ ኣለካ፣ ነብስኻ ትከላኸል ኣለካ፣ ክትነብር፣ ሰባት ከተንብር ተኾንካ ክትነብር ኣለካ። ሕጂ ከምዚ ኮይኑ ይስምዓኒ። ምክንኻን ነብስኻ ኮይኑ ይስምዓኒ። ኣቦይ ካብ ስራሕ ኣብኪሩ ኣይፈልጥ። ሙሉእ መዓልቲ ምስ መሓረስ፣ ሙሉእ መዓልቲ ምስ ኣቦይ ደፊእካ እዩ ዝውዕል ኣብታ ስራሕ ምልእቲ መዓልቲ። ኣደይ ቅጫ ከተቐብል፣ እሱ ማሕረስ ኣብኣ ኣርዑት እዛ ዓርፊ ከይትፍኑ፣ ከምዚኣ ክከታተለካ፣ ክሸይን ኢልካ ፍርቂ ሰዓት እንድሕር ገርካ፣ ሙሉእ መዓልቲ ከምዚኣ ኢሉ ክጥምተካ እዩ ዝውዕል። ክሳብ ፀሓይ በሪቓ፣ ፀሓይ ክሳብ ትሰናበተካ ኣይገድፈካን እዩ ኣቦይ ካብ ስራሕ። ቢዚ እዮም ዝገብሩ። ዋላ ሕጂ ድብለካ ኣለኹ፣ ዋላ ሕጂ ተኸድካ ንዓዲ፣ ይስስዕ ርኢ ተብልካ፣ በቃ ግድን ኣርዑት ክሰቕለልካ ኣለዎ። ሕጂስ ከምኡ እዩ። እቲ ታሽሙሲ ሓደ እቲ ህያብ ናይ እግዚኣብሔር እዩ፣ ካልእ ከዓ ነብስኻ ምክንኻን ከዓ ናይ ነብስኻ። ክኸውን ይኽእል ኣለዎ። ምስ ኣመጋግባ ተኣሳሲሩ ጸባ፣ ልግዐ ገለ ክትብል ጸኒሕካ እሞ በራኺ፣ ኣብ እዋን ጉስነት ትምገቦ ምግቢ እንታይ እዩ? ምስኡ ተኣሳሲሩ ኸ ዘለካ ዝኽርታት እንታይ ይመስል? ሕጂ ኣነ ወናም ሓቋ ንብራሕ እንድየ። እወ። እዛ ክራር ደቐምጣ ኣክሽን ከርእየካ። ወላ እኮ እንድሕር ትመልሰኒ ኣለኻ። ሓዳሽ እንድያ እዛ ክራር። እወ። ቀስ ኢልካ ኣቐምጣ፣ እ? እወ። እወ፣ ሙሌ ከይርእየኒ ከምኡ ጽቡቕ ጌርካ ተቐምጠሉ ኣለካ። ቅርሲ እያ እዚኣ። እወ። ኣልባ ክሓቁ እንከሎ ወዲ ሰብ፣ ወይ እዚ ሕብረተሰብና ቡፍ፣ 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 ቡፍ ኢኻ ትብሎ። ደይክእል ኣይክእላን እዩ ኣልባ። ኣልባ ድኽእላ እዩ ድኽእላ። ወናም ሓዋና ኣልባ እዩ። ቡፍ፣ ቡፍ ተብሎ። መስተንፈሲት ኣላታ ክስታይ። ፕስ ተብላ። ኣርባዕተ ግዜ፣ ሓሙሽተ ግዜ ምስ ኣስተንፈስካ፣ ኦኬ። ትርጉኦ ተወሃሂዱ ኣሎ። ናበይ ይኸይድ ኣሎ መሰለካ? ናብ ልኻይ ንኸውፅእ ይኸይድ ኣሎ። ሕጂ ተሃርሞ፣ ተሃርሞ፣ ሓደ መዓልቲ ኣልባ ዓንዲ ሰይራትለይ። ኣይቆይቁ ዘርፈትና። ኣይ፣ ንተዓዘብትና ንጹር ክኸውን፣ እታ ኣልባ ኣብ ምንታይ እሞ ትስቀል? ኣልባ ኣብ ላዕሊ እዛ ታሽማ ኣብ ዓንዲ። ከምዚ ሕጉብ ዝበለት ኣላ ዓንዲ፣ ንዓኻ ክተዕቆበካ ትኽእል። ትኽ እንድሕር ኢላ ብዙሕ ክተዕቆበካ ትኽእል እያ። ሕጂ ከመይ ገይራ ሃሪማኒ፣ ኢዶን በቃ፣ ላዛ ኣሲረ ከለኹ፣ እንደ ምስ ድሙ ክሰጉግ ድዮ፣ ዋላ ምስ ቆልዓ ክቋየቕ ብለካ፣ ናብዛ ዓንዲ ባዕ ተበለት። ብምልእታ፣ ብሰለስተ ድዩ ኣርባዕተ፣ በሸሸሸሸሸ፣ ክዓፍስ ከትምራሕ። እዚ ኩሉ እጋረይ። ቧ፣ ኣዳይ፣ ኣዳይ፣ ኣይ ወርቀይ፣ ኣልባ ተሰይሩ። ዋይ፣ እዋይ፣ ኣንታ ሰንካም ቆልዓ፣ ዋይ፣ ኣነ ግዳሕ። ብምልእታ ዘብራሕ፣ ምልእቲ ረፍዲ። ባ፣ ደፍና በጃ፣ ምልእቲ። እንታይ ደኣ፣ ኣነ እንት ድሙን በዚ ካሎ ሓደ ድሙ ስኢልካ፣ ምልእቲ ረፍዲ ከነልምጽ። ሕጂ ጥዑም እዩ። ወናም ሓቋን ኣልባ እያ ነይራ። ኣነ ክንዲ ገለ ክኾን ኣልባ ኢና ንገብር ኣብቲ ገዛ። ኣነ ልኻይ ይፈቱ እየ። ኣቱም ሰባት ንዑ፣ ኣነ ልኻይ ክትልከዮ ማለት ድዩ? ክትልከዮ ዲኻ ትፈትዎ ዋላ? ምልካይ ካልኣይ ታሽሚ እዩ። እሱ ካልኣይ ሽፍቲ ይግደፎ እቲ ምልካይ። ምብላዕ እምበር። ኣነ ልኻይ ይብላዕ እዩ? ኦ። ጠስሚ እንታይ ድዩ? ኦ፣ እንዳ ኣነስ ልኻይስ ከም ኣዴታትና ኣብ ርእሰን ክልከይኦ ወይ ክጥቀማሉ እየ ዝፈልጣ ነይረ እሞ፣ ደሓን። ደሓን፣ እሱ ጽቡቕ እዩ። ኣብዚኣ ተእትዋ ምልእቲ እዚኣ ኩልተ ዓይንኻ ቋሕ ኢሉ ድውዕል፣ ብጣዕሚ ኢኻ መስትያት ድቕይር ኣዒንትኻ። ልኻይ ድሕር ጌርካዮ ኣዝዩ ኣእምሮኻ እውን ንቑሕ እዩ። ተረዲኻኒ? ብጣዕሚ ኢኻ ትበራበር። ደስ ኢልካ እዩ ድውዕል። ሓንቲ ታኒካ እዚ ኩሮ እንድሕር ብራሕ ሰትያ፣ ምልእቲ መዓልቲ ማይ ሰትየ ዝበለካ ሰብ ሓሶት፣ ዋላ ኣብ ጸሓይ ኪድ። ኣይትጸምእን ኢኻ። ብጣዕሚ ህይወት ብራሕ እብለካ ኣለኹ። ልኻይ ወረ ንሓንሳብ ኣደይሲ፣ "ኣደይ፣ ናይ ቀልጥፊ ንዕኸብ ክብያ" ኣብላ። ከይረኣየትኒ ግፍፍ ኣብሊ። ጣዕ ትብል። ካብቲ ልኻይ እብለካ ኣለኹ። ልኻይ ኣነ በሊዐ ልኻይ። ዝኾነ ሰብ ጓሳ እንድሕር ኮይኑ ከምኡ እዩ። ኣይገብርን እየ ዝብል እንድሕር ኣልዩስ ክብዚ ኣይምጻእ። ጓሳ እንድሕር ኮይኑ ልኻይ ኣይበልዕን እየ ኣነ፣ እንታይ ዳ ትበልዕ? ልኻይ ጠስሚ። ብጫ እዩ በቃ ናይ ተኣሽሙ ክገጅፍ ማለት እዩ ኣብቲ ድሕቆን ምስ ተኸብከበ፣ ኣይ፣ ሎሚ እዛ ልኻይ ቁሩብ ንእስ ኢላ ኣላ ትብል። የስትኾላ እንዲ ካብኣ። ኣብ ደንበ ከለና ኣብ ጎቦ ዓዲ ኳዜ እንደበሃል ኣሎ፣ ስግር ታሽሙ ወገን ዓዲ ዓግማይ ዓብ ጎቦ ኣሎ። ንሕና ምስ ኣያ ተኽለ ኣብኡ ነርና። ኣያይ ቅጫ ፈትፊቱ፣ ፈትፊቱ፣ ክሳይ ገይሩ፣ ቅጫ፣ ውዑይ ቅጫ ክሳይ ገይሩ። ጠስሚ ኣብቲ በረኻ ከድካ ክትብሎ ኣይትኽእልን ኢኻ። ክተቀናብር ንዓዲ ኢና ንሰዶ። ቀዳመ ሰንበት ንዓዲ ንወስዶ። ንመሸጣ ደይኮነ፣ ንገዛና፣ ንዓና፣ ንስድራ ቤትና። እምበር ንመሸጣ፣ ኣነ ጠስሚ ከም ዝሸየጥ ኣብዚ ምስ መጻኹ እየ ፈሊጠ እየ። እብለካ ኣለኹ ኣነ። ንገዛና ኢና ንወስዶ ጠስሚ። ንዓዲ ይኸይድ፣ ካብቲ በረኻ ይኣቱ፣ ኣብኡ ይቃመም። ኩሉ ቃሚመን ክሳይ ገብርኦ። ንሕና ግን ምስ ኣያይ ግን፣ ምስ ኣያ ተኽለ ግን ካብቲ ልኻይ ኣብኡ ክሳይ ኣምኪኽና ጫዕጫዕ ጌርካ ትበልዕ። ማለት ኣነ እቲ ዝኸፍአ ሓደ ማለትስ ኣብ ምረኻት ኣያይ ገዲፍኒ ከይዱ። ስኻ ከብቲ ሕዛእቲ ብዕራይ ኣሎ። በረኻ እዩ ናይ ዓድና፣ ሕዛእቲ ብዕራይ ግን ሕሩም ኣሎ። ከባቢ ሰዓት 6 ናይ ምሸት ሰብ ንዓዲ ገጹ ክኸይድ ከሎ ኣያይ ከብቲ ሒዙ ትኽ ኢሉ ናብቲ ሕዛእቲ ብዕራይ የእትወን። እብለካ ኣለኹ። ኣያይን ኣዛብእን ከብትናን ብሓንሳብ እዮም ዝሓድሩ። ሽዑ ለይቲ ዒፍ ኢለን ምስ ጸገባ ንዓዲ ሒዝወን ይኣቱ። ንደንበ ሒዝወን ይመጽእ። ሕጂ ኣነ ንግሆ ጽቡቕ ዶ ተመሲሕካ ሎማዓንቲ ይብለኒ። እወ ተመሲሐ። ቀትሪ ተመሲሐ። ተመሊስካ ከይትበልዕ ካብዚኣ ይብለኒ። ኣይበልዕን እየ። ኣታ ጾምና ከይተሕድረና እንዶ ስቕ ኢልካ እንዳተመለስካ ካብቲ እግሪ ቀትሪ ምራኻት መያንስ ትበሃል ኣሎ። ኣብኡ እሰየ እንተን ምራኻት ይምለስ ናብታ ደንበ። ይጠሚ ቆልዓ፣ ከብዲ ቆልዓ በጃኻ ክጠሚ መዓት እዩ። ተጠንቂቐ እያ ኢልካ ይፈልጣ እታ ቅጫ። ዋይ ጉዳ። ሜላ ገይረ ገለ በልዕ። ዋ፣ ናይ ነገር ቆልዓ እምበር ኣሰር ስር ምሰል። መጺኻ ነርካ ቀትሪ ብለኒ። ፈጹም ኣይመጻኹን። ኣሉ። ፈጹም ኣይመጻኹን። ዋ፣ ኣይመጻኻን ንስኻ ኣብዚ? ኣይመጻኹን። ንቕጥቀጥ ከም ሕሱም። ኣንታ ኣይመጻኹን። ሕርር እየ ዝብሎ ግን። ኦይ፣ ክመተኒ ሕጂ ንሓንሳብ። ሓር፣ ሓደ መዓልቲ ቀትሪ ከይዱ ፋኒኒ ገለመለ። ሙሉእ መዓልቲ ብታ ደንበ ውዒሉ ክከታተለኒ። ቀትሪ ኣይትመጽእን ኢኻ። ሎማዓንቲ እየ ድመጽእ ዘለኹ። ቀትሪ ናብቲ ተኣሽሙስ በቃ ይጠሚ፣ ቀልጢፈ ይጠሚ። ብራሕ ወይ ጸባ ክሳይ በሊዐ፣ የለም፣ እተን መራኸት ግራት ኣለና ኣብቲ ጎብዓ ድኹዜን ኣብቲ ዝባን፣ ኣብቲ ደንበና ግራትና ከኣ ኣሎ። ነተን መራኸት ኣብቲ ግራት ፈንየን ኣብኡ እቲ ደንበ ክሰድ። ሕጂ ከምዚ እዩ ህይወት ናይ ደንበ ናይ ጉስነት ህይወት። ከምዚ እዩ። እዞም ኣሕዋተይ ቁሩብ ንድሕሪት መሊሰዮም ክኸውን ተዓዘብትና። ማጆር ፈረሰይ መገሻ ግራሞ፣ እምባ ኩርባ ምንም ዘይእጉሞ፣ ጥፋእኒ ካልእ ዘይለጉሞ። እሙን ብጻይ ዋንኡ ዘለሊ፣ ብርንዶ ስገም ካብ ጉርዲ ዝፈሊ፣ ኣሃዲሉ ክጋለብ ብናህሪ። ኣዝዩ ጽቡቕ ዝኽሪ እዩ። እሞ ኣብ ልኻይ ወይ ናብዚ ጸባ ይኹን ብራሕ ማዕረ ክንድዚ ፍቕሪ ካብ ሃለወካስ፣ ኣብዚ ሕጂ እዋን ብቐሊሉ ትረኽቦ ዶ? ዶስ ዋላ እቲ ዝነበረካ ፍቕሪ ጎዲሉ እዩ? ኣብታ ሰምበል ኣብታ ጥቓይ ብመሰረቱ ምሽ ናይ ሸቐጥ ናይ ከተማ ማይ ኣትዎ ገለ ዝበሃል ደይ ኣትዎ። በዚ ኣጋጣሚ እውን ከመስግኖም እንዳ ሕርሻ ናይ ሰምበል እንዳ ሕርሻ ተሃድሶ ብጣዕሚ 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 የመስግኖ። ብስም እቲ ህዝቢ ኣብቲ ከባቢ ደሎ ይኹን ንከተማ እውን ይኣቱ እዩ። ብጣዕሚ እየ ከመስግኖም ደሊ። ንጎ ሰዓት 6 ከይደ ኣነ 2 ሊትሮ 2 ሊትሮ ሒዘ ንገዛ ይኣቱ። ብፀባ ፀባ ፈትየ ብፀባ ኢና ንሕና ክሳይ ንነብር። ቆልዑ እውን ፀባ እዮም ዝሰትዩ። ፀባ ይድፈቱ ቆልዓ ብፀባ ዝተሃነፀ ቆልዓ ከዓ ክሳይ የብሉን። በዓል ወዲ ዓፋር በዓል ህንፃ ዝበሃሉ ኣለዉ። ናይ ፀባ ክስታይ ብጣዕሚ ከመስግኖም ደሊ። ብጣዕሚ ነቲ ክፍሊ ሕርሻ ከዓ ብጣዕሚ የመስግኖም ብስምቲ ተገልጋሊ ናይቲ ፀባሲ። ምክንያቱ ንጎ ስለ ዝኸይድ ኣነ እቲ ፀባ ውዑይ እዩ፣ ናይተን ከብቲ ዝተሓለባ ውዑይ። እንድሕር ፀኒሑ ወይ ገለገለ ክስታይ ገይሮምሉ ጥሙዝ እዩ ዝፀንሐካ፣ ሽዑ ብውዑይ እዩ ድህቡኻ። በዚ ኣጋጣሚ ከመስግኖም ንደሊ። ፅቡቅ። ስለዚ እቲ ልምድኻሲ ኣይሰኣንካን ዘለኻ። ኣይሰኣንኩን። እወ ፀባ ኣሎ። ፅቡቅ። ዝኸበርኩም ተኸታተልቲ ሲነማ ሰመረ፣ ሲነማ ሰመረ ንኩላኩም ተኸታተልትና ርሑስ በዓል ፋሲካ፣ ርሑስ በዓል ትንሳኤ ክኾነልኩም ንምነ። እዚ ነካይዶ ዘለና መደብ ድማ ናብ ኩሉ ንክባፃሕ ሳብስክራይብ፣ ሼር፣ ላይክ፣ ኮመንት ብምግባር ኣካል እዚ መደብና ክትኮኑ ብክብሪ ንዕድም። ሕራይ ወዲ ሸዓይ፣ ኣቐዲምካሲ ብምኽንያት እዚ ኣውደ ዓመት ሓንቲ ደርፊ ክዝርግሐ ኢልካ ነርካ እሞ ፍቓድካ እንተኾይኑ በዚ ኣጋጣሚ ገለ ክፋል ናይታ ዜማ ተተስምዐና ከመይ? ሕጂ ኣይተዘርግሐትን። ኣጅቦ ኢንተርቴይንመንት ኣጅቦ ትብል ናይ ሙሌ ሓወይ ሙሌ ዓርከይ ብጣዕሚ ሰሪሐሉ። ዑፍ መስቀል ትብል ደርፊ ሓንቲ ኣነ ዳዓግ በላ ስራሕ ሰሪሐ ኣለኹ። ሕጂ ኩሉ ጓሳ ከዓ ነታ ስራሕ ኩሉ ህዝቢ ኤርትራ ኩሉ ወዲ እቲ ባህሊ ይከታተላ ነታ ስራሕ። በቲ ትገብሩለይ ምትብባዕ ኣነ ኣዝየ ሕቡን። እዛ ስራሕ ኣነ ካብዚ እንድሕር ሰዲደያ ናትኩም እያ፣ ናተይ ኣይኮነትን። ነቲ ቻነል ሓድሽ ንእስ ኢላ እታ ቻነል ማለትሲ ኣለዋ እንዶ ሓይሊ ኣለዋ፣ ግን ሓግዝዎ። ሙሌ ብጣዕሚ ኣብ ስነ ጥበብ ሓጋዚ ንዓይ። ዑፍ መስቀል ትብል ኣብኡ ደስ ድብለኒ ማይ ቤት ኣሎ ብግጥሚ ኣብኡ ከለኹ እሲ ብክራር ገርካ ተስምዖ ገለ ቁሩብ ክሳይ ኮነ። ሕራይ ኣብ እዋን ኣውደ ዓመት ዝድረፍ ዜማታት ኣይሰኣነካን እሞ ገለ ዜማ ክትጋብዘልና። ፃወት እሞ ተሓዋወሰ ዘመን ክምለስ ንፃወት እሞ ንፃወት ዘመን ክምለስ ኣፍሮ ርእሳ ካባ ኣለቢሳ ካብ ሓራ መሬት ዝወፀት ባንዴራ ኤረይ ሪአያ እታ ዝበለፀት። ዓምዳነየ ፃወታለይ ኣነ ብዘይባኺ ዘይኾነለይ። በዓል ዳነየ ትፃወታለይ ኣነ ብዘይባኺ ዘይኾነለይ። ኣነ ብዘይባኺ ዘይኾነለይ። በዓል ዳነየ ትፃወታለይ። መትከለይ፣ thank you። ኦራይት፣ ጽቡቕ። ገለ ብዛዕባኻ ዘዕለሉኒ ሰባት ነይሮም። ነዚ ቃለ መሕተት ክዳሎ ከለኹስ ንዓኻ ዝፈልጡ ሰባት ክረክብ ነይሩኒ እሞ፣ ካብቶም ብዛዕባኻ ዘዕለሉኒ ሰባት ሕጂ እንታይ እዮም ኢሎምኒ? ናይ ሜዳታት ደርፊ ኣዝዩ ባህ ዝብሎ፣ ነዚ ዘሎ ደረጃ እውን ኣዝዩ ጸልይዎ እዩ እሞ፣ ናይ ሜዳ ደርፍታትሲ ኣብቲ መደብካ ክደርፍሲ ሕተቶ ኢሎምኒ እሞ፣ በዚ ኣጋጣሚ እስከ ከተስምዐና ገለ ኣብ ሜዳ ዝድረፋ ካብ ዝነበራ ደርፍታት ብምስጠካ ዜማ ከተስምዐና። ኦኬ፣ ናይ ተፈኖ ደሞ ደርፋ። ኣኽሊሉ፣ ኣኽሊሉ፣ ኣኽሊሉ ሓወይ፣ ብጣዕሚ እየ ዝፈትዎ መምህረይ መዓረይ። ስግር ኣብቲ ጽላል ናይ ቃርሳ ሓየት ኣሎ ኣሳረ ፋረን ኣንበሳ ወናኒ መትከል ትዕግስቲ ንቕንቕ ኣቢሉ መንግስቲ ሰላም ኣማቲ። ኪኖ ማዕዶ ናብ ትሕቲ ጽላል ናይ ቃርሳ ሓየት ኣሎ ኣሳረ ፋረን ኣንበሳ ወናኒ መትከል ትዕግስቲ ንቕንቕ ኣቢሉ መንግስቲ ሰላም ኣማቲ። ኣጽዋራቶም ኣይተዳረጉን ምረት ቃልሲ ናይ እምበር ከኾኑ ዘይዓርፍ ቀጻሊ ጉራ ኣብ ሽላቶም ቅልጽም ሰሚራ ኣብ ዳዊቶም ኣይተገበረ ሓሳውቶም ኣበይ ሃተተው ሙምና ጽንዓት ሓንቲ ነቕነቕ ዘብል ዓንዲ መግዛእቲ ናደው ይመስክር እንታይ ነበረ ነቲ ፍሽለቶም ዘናሃረ ሰራዊት ሓቂ ደው ኢሉ ድምፂ ሓያላት ኣፍሺሉ። ናደው ይመስክር እንታይ ነበረ ነቲ ፍሽለቶም ዘጓሃረ ሰራዊት ሓቂ ደው ኢሉ ድምፂ ሓያላት ኣፍሺሉ። ሰራዊት ሓቂ ደው ኢሉ ድምፂ ሓያላት ኣፍሺሉ። ኣታ በጃኻ ኣብዚ ክጥዕም መዓት ዝደሊ። ኣዚና ኢና ነመስግነካ በራኺ። መቸም ኩሉ ግዜ ናይ ሜዳ ደርፍታት ክለዓል ከሎ ብዙሕ ኣድናቒ እዩ ዘለዎ፣ ብዙሕ መሳጢ ደርፍታት እዩ ዘሎ። እስከ በዚ ኣጋጣሚ ኣብ ሜዳ ካብ ዝፈረዩ ድምፃውያን ንመን ኢኻ ተድንቕ? ምስኣ ተሓሓዝ ኣቢልካ ድማ ኣብዚ ድሕሪ ናጽነት ካብ ዝፈረዩ ድምፃውያን ተድንቖን ትፈትዎን ድምፃዊ ከተዕልለኒ። ኣነ እቲ ሞዴለይ መብዚኣ ኣብዛ ክራረይሲ ክርእየካ ሓንቲ ክራር ኣላ፣ ታሹ ኣብ ዝፃወተላ ዝኾነ ሰብ ትርእይዋ ዋላ ኣብ ህድሞ ዋርሳይ ስለ ዝፃወታ እዚ ብዚኣ ዘሎ ብታ ክራር ዕቋ ጋብር እዩ እታ ስእሊ። ስዉእ ዕቋ ጋብር። እወ፣ ግደፎ። ብዛዕባ እዚ ሰብ እዚ፣ ብዛዕባ ስዉእ እዚ፣ ብዛዕባ እዚ ጅግና እዚ፣ ብዛዕባ እዚ መፅሓፍ እዚ ብዙሕ እንዲና ተዛሪብና። ሓንቲ ሰብ ግደፎ። ሕጂ በዓል ተፈኖ፣ በዓል ወዲ ትኹል፣ በዓል ወዲ ዛግር፣ ኩሎም በዓል ማዕበል፣ በዓል ኢሳያስ። እንታይ እያ ትብል ደርፊ ናቱ እዛ? ሽሻይ ዘርከብካ በዓል መንክብክብ ኣሞራ ናቕፋ ኣይትርከብ። ባዕልሲ፣ ኣነ ብጣዕሚ እየ ዝፈትዎም። ኩሉ ናይ ሜዳ ደራፋይ ብጣዕሚ እየ ዝፈትዎ፣ ዘድንቖ። ካብዞም ንእመት ስድሪ ኣላታ እንድዩ ዝበሃል። ብሓፈሻ ኩሎም ዝድነቑ ደረፍቲ እንድዮም፣ ግን ዝያዳ ንዓይ ጸሊኒ ወይን የድንቖ እየ ትብሎ ድምፂ? ሓንሱ ፍሉጥ እዩ፣ ህዝቢ ፈልጦ እዩ፣ ንመን ከም ዝብል ህዝቢ ፈልጦ እዩ። ካብዞም ንኣሽቱ ግን ንሞሞና ናይ ፈትዎ። ህዝቢ ፈልጦ እዩ? ህዝቢ ፈልጦ ኢልካና እሞ መን እዩ? ኣነ ኸ ክፈልጥ። ንዕቋጋብር እንዲና ተይ እሞ፣ እዛ ዘረባ እዚኣ ኩሉ ግዜ እንዲያ ክሳይ ትገብረካ፣ ዕቋጋብር ቀጻሊ ኢኻ ትደጋግማ ማለት እዩ። እወ፣ ንሞሞና ኸ ፈትዎ፣ ካብዞም ዳሕሮት ፈትዎ። ምክንያቱ እዛ ሞሞና ኮንካ ጸቢሩ ሞሞና ጽቡቕ ሰብ ዝርሳዕ ናለ ብዛዕባ ሳዋ ከይድ ከለኹ ንዓይ እሱ እዩ መሲጥኒ። ሃገራዊ ኣገልግሎት ክኸይድ ከለኹ ሳዋ ሳዋ እንዳበለ ሞሞና ብጣዕሚ ደስ ዝብለን ደራፋይ። ዋላ እቲ ናቱ ስታይል ኣዝየ እየ ዝፈትዎ ንሞሞና ብኩሉ እንትኑ። ሕጂ ካብዞም ንኣሽቱ ከዓ ንሞሞና ፈቱ። ከምቲ ኩላህና ንፈልጦ ሞሞና ካብቶም ንሕበነሎም ኤርትራውያን መንእሰያት ድምፃዊ እዩ። ፍሉይ ቅዲ ናይ ሙዚቃ ዝኽተል እዩ። በዚ ኣጋጣሚ ድማ ኣድናቖትካ ሰሚዐ ኸውን ተስፋ ንገብር። ሕራይ ወዲ ሸሓይ፣ ዝበዝሕ ስራሓትካ ሃገራዊ ከምኡ እውን ኣብ ባህሊ ዘተኮረ እዩ። እቲ ሃገራዊ ደርፍታትካ ድሒርና ክንመጾ እንዲና። ባህሊ ክበሃል ከሎ ንዓኻ እንታይ እዩ? መቸም ኣብ ባህሊ ኣብ ውሽጡ ብዙሕ ነገር እንድዩ ዝሓቁፍ። ግን ባህሊ ክንብል ከለና ከመይ ኢኻ ትርድኦ? እንታይ እዩ ንዓኻ? እወ፣ ባህሊ ማለት ባህሊ መንነትካ እንድዩ። ባህሊ መን ኢኻ? ብባህልኻ ትልለ፣ ባህልኻ ሒዝካዮ ንደገ ትኸይድ፣ ባህልኻ ሒዝካ ኣብ ዓድኻ ትነብር። ባህሊ ናብ ኩሉ ነገር፣ ኣብ መላእ ኩርናዕ ዓለም ብባህልኻ ትፍለጥ። መን ኢኻ ንስኻ? ባህልኻ፣ እንታይ ዓይነት ክዳን ትኽደን፣ እንታይ ዓይነት ዘረባ ትዛረብ፣ እንታይ ዓይነት ባህሊ ትጥቀም፣ እንታይ ዓይነት ማሕረስ ትጥቀም፣ እንታይ ዓይነት እንስሳ ትጥሪ፣ ኩሉ እንታይ ዓይነት መስተ ትሰቲ ባህልኻ እዩ። ባህሊ ማለት መን ኢኻ ንስኻ? ብባህልኻ መለለይኻ ናትካ መለለይ ስለ ዝኾነ ባህሊ ናትካ ባህሊ ኢኻ። ንስኻስ ብባህሊ ኣብ መንነት ኣብ ናይ ክስታይ ዝኣትኻ ካብቲ ናይ ኣብ ባህሊ ኢኻ ትነብር ንስኻ። በቲ ባህልኻ ኢኻ ትነብር። ካብ ባህልኻ ወፂኻ ክትገብር ኣይትኽእልን፣ ካብ ባህልኻ ወፂኻ ክትነብር ኣይትኽእልን። ካብ ባህልኻ ወፂኻ ከዓ ምስ ካልእ ባህሊ ክትነብር። ኣብ ካልእ ባህሊ ትኸይድ ተኾንካ ካልእ ሰብ ኢኻ ትቕየር ዘለኻ። ዋላ ባህልኻ እናፀዋዕካ መን ከም ነቲ ባህልኻ ትመስል ከ ንስኻሲ ንባህልኻ ጸሊእካ ብትደው ትብል ተኾንካ ንስኻ ናይቲ ባህሊ ኢኻ ፈቲኻ ፈቲኻስ ወዲ እቲ ባህሊ ኢኻ፣ ኣብቲ ባህሊ ኢኻ ትነብር ንስኻ እቲ ባህሊ ኢኻ። ባህሊ መንነትካ ማለት እዩ። እዋ፣ ካብ ባህልኻ ወፂኻ ክትነብር ኣይትኽእልን ኢኻ ክትብል ጸኒሕካ እሞ፣ ግን ባህሊሲ ምስ ግዜ ክቕየር ኣለዎ ዶ ትብል? ንምንታይ እዚ ሕቶ ኣምፅአ? ኩሉ ግዜ ባህሊ ክበሃል ከሎ ዳይናሚክ እዩ። ምሻሎ ዘገምታዊ እዩ። ምስ ግዜ፣ ምስቲ ፖለቲካ፣ ማሕበራዊ፣ ቁጠባዊ ኩነታት እንዳተኣሳሰረ እዩ። ካብ ግዜ ናብ ግዜ መልክዑ እንዳቀያየረ ድመጽእ እሞ፣ ኣብዚ ዘለካ ርድኢት እንታይ ድመስል? እወ፣ እዚኣ ረኣያሞ እዚኣ ጽብቕቲ እዛ ክሳይ እዚኣ። እዛ መሶብ። እወ። ብሸሓኒ ጌርካ እንድሕር በሊዕኻ፣ ምናልባት እዚኣ ክሳይ ክትከውን ትኽእል ትኸውን። እዚኣ ግርማ እዚኣ ትግርም። እዚኣ ብኢድ ሰብ እያ ተሰሪሓ፣ እቲ ካብ ብማሽን እዩ ተሰሪሑ። ተረዲኻኒ? ሕጂ እወ፣ ኣብ ገለገለ እዚኣ እኮ እዚኣ ታሽማ መሰጣሕ እዚኣ። ገረብ እያ ምሽ ዶ? መሰጣሕ። ሕጂ ኣብዚኣ ስለምንታይ ዘይትነብር ክትብለኒ ትኽእል ኢኻ። ክተማዕብሎ ትኽእል ኢኻ። ኣብ ግሩም ዝኾነ ምልኩዕ ጌርካ ክትሰርሖ ትኽእል ኢኻ። ከተመልክዖ ትኽእል ኢኻ። ፕላስቲክ ድዩ ብሓፂን ድዩ? ጌርካስ እወ ክትገብሮ ትኽእል ኢኻ። ተረዲኻኒ? ሕጂ ንመልክዕ ኣብዚ ነለካ እንዶ ዝረአ እሞ እዚ ባህሊ እዩ። ስለምንታይ ኣብ ዝኾነ ታሽምሲ ብዘይ ባህሉ ክነብር ኣይክእልን እዩ። ባህልኻ እንዳላለኻ፣ ባህልኻ እንዳበልካ፣ ባህልኻ ከየጥፋእካ ትነብር ትኽእል ኢኻ። ካብኡ ወፂኻ ሰብ ዘይርእዮ ክትነብር ትኽእል ኢኻ። ማለት ሰብ ዘይዝርእዮ ሲ ኣብ ካሜራ ኣትዩ ዘይዝርጋሕ ባህሊ ክትገብር ኣይትኽእልን ኢኻ። ኣብ ካሜራ ኣቲኻ ባህሊ ዘይባህልኻ ክትገብር ኣይትኽእልን ኢኻ። ተረዳኒ? ባህልኻ ግን ክትገብር ትኽእል ኢኻ። ስለምንታይ ኣነ ኣብዚኣ ዘለኹ ተልካኒ? ስለምንታይ ኢኹም ኣብዚኣ ኣምፂኹምኒ? ባህለይ ስለ ዝኾነት፣ ንባህለይ፣ ኣብ ባህለይ ኮይነ ክገብር ስለ ዘለኒ እየ ዝገብር ዘለኹ። ተረዳኒ? ባህሊ ይውክል ኢልና ይውክል እዩ ስለ ዝበልና፣ ባህሊ ንኸይጠፍእ። ንዓይ ክጥዕመኒ ኢልካ ኣብ ምዕቡል ንኽሶ ከርክቦ እየ፣ ክሶ ሓሊፉ ገዲፉኒ ኣሎ እሞ ንዑ ከርክቦ ከይደ ወይ ከዓ ካይረኣየኒ በዚኣ ተሓቢአስ ብኻልእ ባህሊ ገይረ ክቀዲመዮ ብምዕቡል ኣብኣ ክጸንሕ እየ እንድሕር ኢልካ እዚኣ ብጣዕሚ ከተንብረካ ኣይትኽእልን እያ። ክንደይ ዓመት ኢኻ ክትጸንሕ? ነቲ ዝመጸካ ዘሎ ወለዶ ሂብካ መቐጸልታ ተገበርካሉ ግን እቲ ዝበለጸ ኮይኑ ይስምዓኒ ባህሊ። ጽቡቕ። ሕራይ ወዲ ሻሓይ፣ ዝበዝሕ ስነ ጥበባዊ ስርሓትካ ባዕልኻ ተፍርዮ እዩ። ግጥሚ፣ ዜማ ናትካ እዩ። ኣብ ግጥምን ዜማን ምስራሕ ድማ ሰናፍ እኳ እንተዘይኮንካ፣ ግን ሓደ ብሉጽ ስነ ጥበባዊ ዕዮሲ ውጽኢት ሓበራዊ ስራሕ እንድዩ። ሕጂ መደብ ኣለካ ዶ ካብ ካልኦት ስነ ጥበባውያን ዜማ ይኹን ግጥሚ ክትቅበል? ኣገዳስነት ሓበራዊ ስራሕ ከ ከመይ ኢኻ ትርድኦ? እወ፣ ሕጂ ተለኣኻይ ናይ ሰብ ክትከውን ኣዝዩ እቲ ዝኸፍአ እንዲ ክትቅበል ንቡር እዩ። ስእልካ ናቱ ተለኣኻይ ክትከውን ግን እዚኣ ኣይቅበላን እየ ኣነ። ተኸፈ ተኸፈስ ግጥምስ ክትገጥም ኣለካ፣ ግጥሚ ናትካ ክትገብር ኣለካ። ሰብ ዝሓመሞን ሰብ ዝተበለሉን ሲ ኣነ ክብሎ ኣይክእልን እየ። ቀጻሊ ብኸምኡ ክነብር ኣይክእልን እየ። ክንበር ኣይክእልን። ይንበር እንድዩ፣ ግን ምሉእነት የብሉን። ንስኻ እውን ግጥሚ ዜማ ክትክእል ኣለካ። እዚ ጸጋ እዩ። ርደን ኣነ በታ ዘላ ንእሽቶ ዓቕሚ ኣቢለ ዘይኮንኩሲ፣ ሰብሲ ናብዚኣ ክጽዕር ኣለዎ። ሓደ ስነ ጥበባዊ ናብዚኣ ክጽዕር ኣለዎ። ነታ ግጥሚ ዜማ ንምግባር ናብኣ ክጽዕር ኣለዎ። እወ፣ እዚ ትብሎ ዘለኻ ርእሱ ባዕልኻ ዜማ ግጥሚ ምስራሕ ርእሱ ዝኸኣለ ጽባቐ ኮይኑ፣ ግን ምስቲ ናትካ ዘለካ ተውህቦታት ወይን ጽባቐ ሪኦም ንበራኺ ይበቅዕ እዩ ዝብልዎ ዜማታት ግጥሚ ክሰርሑ ይኽእሉ እዮም። ምናልባት እውን ካብቲ ንስኻ ትሰርሖ ግጥምታት ዜማታት ዝበለጸ ክኸውን ይኽእል እዩ። ስለዚ ሕጅስ ኣብ መጻኢ እዚኣ ኣላትና ክብሉኻ ክእሉ ይኾኑ። እወ፣ ኣይወዳእኻን እኮ። እታ ሕጂ ዘረባ ጀሚርካ እንዲኻ፣ ጀሚርካ ግን እንዳኸድኩ ከሎ ኢኻ ኣብ መገዲ እኳ ኣሊምካኒ። ሕጂ ግጥሚ ናይ ሰብ ግጥሚ ክትቅበል ጸጋ እዩ። ሰብሲ ግጥሚ ክኽእል ኣለዎ እኮ ኢና ንብል ዘለና። ክኢላ ዝገጠመልካ ኢኻ ክትቅበል። ተቐባላይ ጥራሕ ግን ክትከውን የብልካን። ሰብ ከኣ ክኽእል ኣለዎ። ግጥሚ ዜማንስ ናቱ ከኣ ክሕውስ ኣለዎ። ሓንቲ ነገርሲ ብዛዕባ ከምዚኣ ግበረለይ ኢልካዮስ 100 ካብ 100 ክሰርሓልካ ኣይክእልን እዩ ሰብ። እታ ሓሳብ ናተይ ኣነ ጥራሕ እየ ዝሰርሓ። ምምልእታስ ከምታ ኣነ ዝደልያ ክሃርም ኣይክእልን እዩ። ንዓ በዚኣ ከምዚኣ ግበረለይ፣ በዚኣ ከምዚኣ ወስኸለይ፣ ከምዚኣ ኢልካስ መንበሮ ኣይኮነትን እዚኣ። ሽወያ ክሳይ ክትክእል ኣለካ ቁሩብ። ፋሕተርተር ክብል ኣለዎ ሰብ። ይሕመቕ ይጸብቕ ናትካ ግጥሚ ክትገብር ኣለካ። ተረዲኻኒ? ናይ ሰብ ክትቅበል፣ ኣነ ይቕበል እየ እኮ ዜማ። እዚ ግጥሚ ይቕበል፣ ዋላ ዜማ ይቕበል፣ ዋላ ግጥሚ ይቕበል እየ። ጽቡቕ እንድሕር ኮይኑ ይቕበሎ እየ። ነቲ ደሓን ዝኾነ ግጥሚ ንርኢ ቢልካ እውን ምልእ ኣቢልካ ክትሓልፎ እውን ዝበለጸ እዩ። ሕጂ ኣነ ብዙሕ ነገር ከምኡ ገብር እየ። ግጥሚ እዚኣ ስርሓለይ እንድሕር ግጥሚ እንድሕር የዕርየ፣ የዕርየ ክሳይ ድገብሮ። ከይዕርኹ ዝሰራሕኽዋ ሕጂ እውን ክዘረበላ ናይ ብርሃነ ወዲ ናዙ ጥራሕ እያ። ወዛኖ ትብል ከይዕርኹ 100 ካብ 100 ዋላ ሓንቲ ፊደል ደይገበርኩላ ናይ ብርሃነ ወዲ ናዙ። ካልእ ናባይ ድመጽእ ይዕርየ፣ ይዕርየ ድሰርሖ። ተረዲኻኒ? ሕጂ ግጥምን ዜማን ስ ክትክእል ኣለካ፣ ናይ ሰብ ከኣ ክትቅበል ኣለካ። እታ ቀንዲ እታ ትዛረበ ዘለኻ ትቕበል ዶ ናይ ሰብ እንዲኻ ትብል ዘለኻ? እወ፣ ክትቅበል ጸጋ እዩ። ጽቡቕ እንድሕር ኮይኑ ክትቅበሎ ኢኻ። ግን ከም ድምጻዊ ሲ ግድን ክትክእል፣ ዋ፣ ግጥምን ዜማን ስ ክትክእል ኣለካ። ሕራይ ወዲ ሽሓ። ምግናን ኣይኮነን፣ ናተይ ክስታይ እዩ። ኖ፣ ኖ፣ ምግናን ናተይ ርእይቶ እዩ። ሕጂ ንበሃል እንዲና ዘለና፣ ዝያዳ ከነብስላ ግን ግጥምን ዜማን ዶ ይሰርሑ? ኣዝዩ ዝነኣድ ዋሃ ዘበለ ደርፍታት ዘቕርቡ፣ ንኣብነት ጣኒቆ ክንጠቅስ ንኽእል ኢና። ሕጂ ንጣኒቆስ ግድን ግጥምን ዜማን ዘይከኣልካ ክንብሎ ንኽእል ዶ? ሕጂ ንዓ ክነግረካ እየ። ሕጂ እወ፣ እወ፣ ብጣዕሚ ጽቡቕ። ሕጂ እንታይ ኢና ንብል ዘለና መሲልካ? እወ፣ ብዛዕባ ጣኒቆ መጀመርያ፣ ጣኒቆ ብጣዕሚ መጽሓፍ እንድዩ፣ ብጣዕሚ እየ ዝፈትዎ። ድምፁ ይትበል ገለ ትብል ካብቶም ሞዴል ደረፍቲ እዩ ጣኒቆ። ቁሩብ ጥዕና ስኢኑ ኣሎ፣ ምሕረት የውርደሉ ጣኒቆ ሓወይ። ኣብ ክሪኦ ከለኹ ከማን ኣነ ከይደ እየ ሰላም ድብሎ። ኣብ ዝኾነ መድረኽ እንድሕር ደይቡ ኸዓ ይኸዶ። ምኽንያቱ ኣዝዩ ንዓይ መምህረይ እዩ ጣኒቆ። ሕጂ ከመይ ጌርካ ንጣኒቆ ኣብዚ ኣምጺኻዮ? በቲ ሓደ ወገን ደስ እያ ትብለኒ ብዛዕባ ጣኒቆ ክዛረብ፣ ተረዲኻኒ? ንስኻ ኢኻ ኣምጺኻዮ፣ ኣነ ኣይኮንኩን ኣምጺኦ። ግን ክምልሰልካ ግን ጣኒቆ ግጥምን ዜማን ኣይክእልን እዩ ኢሎምኻ ድዮም? ክሕዘካ ኸዓ ንዓኻ ኣነ። ኣይክእልን እዩ በልካ። ግን እንታይ እየ ዝብል ዘለኹ ኣነ ባራኺ፣ ኩሉ ስነ ጥበባዊ ስርሓት ናይ ጣኒቆ ሰባት ዝሃብዎ እዩ። ኣይክእልን እዩ ከ ኢሎምኻ ድዮም? ኣይክእልን እዩ ኣይበልኩን። ደሓን ኣብ ክትዕ እንድያ ከይትኸደና እዚኣ ወዲ ሸሓ፣ እንታይ እየ ዝብል ዘለኹ፣ እንታይ ኢኻ እታ ኣርእስቲ ኣምጺኻያ ነርካ? ሓደ ድምጻዊ ሲ ግጥምን ዜማን ክሰርሕ ኣለዎ ኢኻ ትብል ዘላ። ሓደ ድምጻዊ ግጥምን ዜማን ሰሪሑ ክበሃል ተኾይኑ እኮ እቲ ዝሰርሖ ኣብ ተዓዘብቲ ክቐርብ ኣለዎ። ኣብ ተዓዘብቲ እንድሕር ዘይቀረበ ኣይሰርሕን እዩ ማለት እዩ። ኣይሰርሕን እዩ ክበሃል ዝኽእል። ኣነ እኮ ግጥምን ዜማን ክሰርሕ ክእል እኸውን እየ ከም ጋዜጠኛ። ግን ናብ ህዝቢ ተዘይ ኣቕሪበዮ ይሰርሕ እየ ክበሃል ይኽእል? እቲ ኣነ ዝሰራሕክዎ ናብ ህዝቢ ክቃላዕ ክቐርብ ክኽእል ኣለዎ። ስለዚ ሕጂ እንታይ ንምባል እዩ ኣብ መወዳእታ ሓደ ብሉጽ ስነ ጥበባዊ ዕዮ ውጽኢት ሓበራዊ ስራሕ እዩ። ስለዚ ነቲ ዘለካ ጽባቐ፣ ነቲ ተቕርቦ ዘለኻ ጽቡቕ ደርፍታት ዝያዳ ክድራዕ ክበልጽሲ ካብ ሰብ ኣብ ምቕባል ዘለካ ርድኢትሲ እንታይ ይመስል እንዲና? ብሓፈሻ ግን ተረዳዲእና ኣለና። ሕጂ ኣነ እንታይ ይብል፣ ባህጊ ናተይ እዩ፣ ድሌት ናተይ እዩ። ሓደ ስነ ጥበባዊ፣ ሓደ ደራፋይ ግጥምን ዜማን ክኽእል ኣለዎ። እዛ ኣርባዕተ ነጥቢ ግበረላ። እዚኣ እየ ድብል ዘለኹ ኣነ። ስለምንታይ ከምዚኣ ኢልካ ትብል ዘረባ ዋላ መድፍዕ ኮይና ትምጻእ። ሕጂ እውን ይብለካ ኣለኹ። ሓደ ስነ ጥበባዊ ግጥምን ዜማን ክኽእል ኣለዎ ይብል ኣለኹ ኣነ። ደሓን። እወ። ሕጂ ወዲ ንዓ እዚ ርድኢትካ ክጠቕሰልካ እንድዩ፣ ይኽእል እየ። ርድኢትካ ከኣ ነኽብረልካ። እ? ርድኢትካ እንድዩ፣ እወ፣ ደስ ይብለኒ። ኣነ ግጥምን ዜማን ይቕበል እየ። ነኽብረልካ። ግጥምን ዜማን ድሕሪ ምሰብ ኣነ ክገርመካ፣ ግጥምን ዜማን ሓንቲ ውድእቲ ከም ናይ ብርሃን ወዲ ናዙ። ግጥምን ዜማን ውድእቲ እንድሕር መጽያትኒ ብጣዕሚ እየ ድሕጎስ። ብጣዕሚ እዩ ደስ ዝብለኒ። ምኽንያቱ ካብ ክንደይ ነገር ኣጽኒዕኻ ጥራሕ ብክልተ ለይቲ ኣጽኒዕኻ ኣብ ስቱድዮ ኣቲኻ ጣዕ ቢልካ ክትመልኣ። እዋ፣ ኣታ ክጥዕም መዓት እያ። ካብ ግጥሚ ዜማ ክተውፅእ ዝኸፍአ። እንደገና ግጥሚ ሓያል እዩ፣ ክሳይ ኣይኮነን። እቲ ዝሓየለ እውን ግጥሚ ክኸውን ይኽእል፣ ግን ካብ ግጥሚ ዜማ ይሕይል። ተረዲኻኒ? ጥዑም ዜማ ጌርካሲ ነቲ ግጥሚ ኣብኡ ክትዘርኦ ትኽእል ኢኻ፣ ኣብቲ ዜማ። ጥዕምቲ ኮይና እታ ዜማ ኣዝያ ብልጽቲ እያ ትኸውን። ሓደ ጥዑይ ግጥሚ ግን ኣብ ሰነፍ ዜማ እንድሕር ዘሪእካ፣ እንድሕር ኣእቲኻዮ፣ ኣእቲኻ እንድሕር ኣሲርካዮ ግን ዋላ ሓንቲ እዩ ክሳይ ዘይብሉ። ክስማዕ እውን ኣይክእልን። ጽቡቕ። ሕጂ ሓሳብካ ሰብ ከኣ ውጽኢታዊ እዩ። ንሓደ ንፉዕ ደራፋይን ቁሩብ ጉድል ዝብሎ ደራፋይን ሲ ይፈላለዩ እዮም። ዳዊት ሽላን ኣርሓ ደራፋይ፣ ንጉስ መድረኽ ሽላን። ዋላ ሕማቕ ግጥሚ ዜማን ሃቦ ሽላን እኮ እንድሕር በታ ድምፂ ክሳይ ገይሮ እውን ጽቡቕ ነገር ከስምዓካ ክእል እዩ። ተረዲኻኒ? ኣብዚ እውን ገለ ክሰልኹ ዝኽእል ነገር ኣሎ። በዚ እውን ክሓልፈካ ዝኽእል ነገር ኣሎ። ግጥሚ ሲ በዚ ተሸፊኑ ክሓልፈካ ዝኽእል ኣሎ። ተረዲኻኒ? ንመን እንድሕር ሪኢኻ ኣብ ናይ ሽላን ድምፂ ስለ ዝኣተወ። ሕጂ ሓፈሻዊ እንታይ ኢና ንብል? ሓደ ሰብሲ ግጥምን ዜማን ክኽእል ኣለዎ። ነታ ዝሓተትካኒ እንድየ ጨፋ ኣውፅኤላ፣ ገለ ቀርኒ ኣውፅኤልካ፣ መትከል ዓርኪ። ምኽንያቱ ሓደ ስነ ጥበባዊ ግጥምን ዜማን ክቕበል ደለዎ፣ ከመይ ካብ ሰብ ትቕበል ዶ እንዲኻ ኢልካኒ፣ ኣነ ይቕበል እየ። ደስ እዩ ድብለኒ ክቕበል ከዓ። ካብ በዓል ገብረህይወት ፀሃየ እኮ ወስድ እየ። ገብረህይወት ፀሃየ እኮ ብጣዕሚ ሰብኣይ ገጣማይ እዩ። ሕጂ ካብኦም ወስድ እየ ኣነ። ገብረህይወት ፀሃየ ስለ ዝገጠማ ግን ዘይዓግበላ ግጥሚ ኣይወስዳን እየ ኣነ። ኣይወስዳን እየ። ሓሻሽ ኣይኮንኩን ኣነ። ጥዕይቲ እንድሕር ኮይነ ጥራሕ እየ ድወስዳ። ገብረህይወት ፀሃየ ስለ ዝገጠመለይ፣ ናይ ገብረህይወት ፀሃየ፣ ምስ ገብረህይወት ፀሃየ እኮ፣ ዋይ ገባሪ እዚኣ ክትጥዕም፣ እዚኣ ከምዚኣ ባህ ግበረለይ ይብሎ። እስኪ እታ ግጥሚ ይብሎ፣ የርእየኒ። ደስ ዘይላትኒ ኣነ ኣይሰርሓን እየ። ደስ ዘይላትኒ ግን ኣይድቅስን ከማን። ከይደ ገዛ ጣጣ እየ ድብላ። በዓል ምስለይ መርአዮ ከመይ ገይሩ እሱ ገጢሞ ኣይተማታእናን ንክንሰርሖሲ ቀልጢፈ እየ ክሳይ ገይረዮ። ጽቡቕ ሓሳብካ ተረዲኤካ ኣለኹ በራኺ። በዚ ኣጋጣሚ እምበኣር ግጥምን ዜማን ካብ ኣልዓልና ዝበዝሕ ስርሓትካ እኳ ባዕልኻ እንዲኻ ትዝይሞ ወይ ትሕድሞ። ግን ዝበዝሕ እዋን ድሕሪ መድረኽ ዘለዉ ክኢላታት ወይ ስነ ጥበባውያን ክጥቀሱ ክስመዩ ኣይንሰምዕን ኢና። ንስኻ እኳ ጽቡቕ ኣጋጣሚ ኮይኑ ገብረህይወት ፀሃየ ክትጠቕሶ ጸኒሕካ እሞ፣ ኣዝዮም ብዙሓት ንፉዓት ገጠምትን ዘየምትን ኣለዉ ኣብ ሃገርና። በዚ ኣጋጣሚ እስከ ተድንቖ ገጣምን ዘያምን መን እዩ? ብራምቦ፣ ኣታ ክፈትዎ ኣነ፣ ትሕዙለይ ረፍድን እንዲ ትብል ኣላ ናይ ስውኣት ገጠማ ብራምቦ። በረኸት ብጣዕሚ እቲ ናቱ ዜማ እፈትዎ። መን እዩ እዚ? ዝይሙ ኣለዉ። ንኣብነት ከም በዓል በራሞ፣ በረኸት በራሞ፣ ወዲ ናዙ፣ ብጣዕሚ ንፉዓት ዘየምቲ ኣለዉ። ድፈትዎም ኣነ ማለት እዩ። እቲ ዜማኦም ደስ ድብለኒ፣ ይሰምዖ፣ ዜማ የስተማቕር እየ ኣነ። ገጠምቲ፣ ዘድንቖም ገጠምቲ ኣለዉ፣ ከም በዓል ገብረህይወት ፀሃየ፣ ከም በዓል ኣወል ስዒድ፣ ደድንቖም፣ ከም በዓል ኣኽሊሉ ተስፋጽዮን ዘድንቖም ገጠምቲ ኣለዉ። ዘየምቲ ኸኣ ከም በዓል በራምቦ፣ ከም በዓል በረኸት በራሞ። መን ኢኻ ትብሎ በዓል ወዲ ናዙ፣ ዘየምቲ። በዓል ሃብቶም የማነ ኸኣ ናይ ቀደም ከኣ ሃብቶም የማነ ብጣዕሚ ድስሕበኒ ዘያማይ፣ ዘያማይ። እቲ ዜማ ናቱ በላ ግጥሙ ብጣዕሚ እዩ። ዜማታት ናይ ሃብቶም የማነ ኸኣ ፈትዎ ብጣዕሚ። ካብቶም ደስ ዝብለኒ፣ ናይ ኦጋብር ዜማ እዩ ደስ ዝብለኒ። ሕጂ ዘየምቲ ፈትየ ገጠምቲ ደድንቆምሲ ኣለዉ ብዙሓት ማለት እዩ። ክስቶን ክስቶን እንተልካ እውን ክሳይ ካይመስል ከምዚ ምፍልላይ ካይመስል። ኣራይ፣ ግጥምታት ወይ ዜማታት ንነብስኻ ጥራይ ዲኻ? ከመይ ኢኻ ኣብ ምሃብ፣ ኣብ ምብርካት ከመይ ኢኻ ተበርክት ዲኻ? እወይ፣ ህቤ፣ ግጥሚ ዜማን ይህቤ። ገለ ኣብነታት እንዳጠቐስካ ደሞ ንዝሃብካዮም ሰባት ተዕልለና? እወ፣ ናይ ኤማ ሕጂ ናይ ኣሕፈሮም ናታይ። ኣሕፈሮም የሕፈሮም፣ ኣሕፈሮም ሒሩ ዝቐበሮም ትብል። ናይ ኤማ። ኣማኑኤል። ናይ ካልእ፣ እወ፣ ኤማ ዞባ ደቡብ፣ ዞባ ደቡብ ናይ ደቀምሓረ ኸዓ፣ ናይ ኤማ ኸዓ ኣማኑኤል ካሱ ኸዓ። ኣንቲ ኮኾብ ሰሜን ዓረይ፣ ምጭውቲ ሃገረይ፣ እንታይ ክኾነልኪ ትደሊ ንዓና ኣሚንኪ ደቂስኪ ሕደሪ ትብል ከኣ ናይ ኤማ ናይቲ ሓደ ኸዓ። ኣረ፣ ጽቡቕ። ኣብዛ ክትጻወታ ዝጸናሕካ ዜማ ምጭውቲ ሃገረይ እንዲኻ ክትብል ጸኒሕካ። ዝበዝሕ ስርሓትካ ድማ ሃገራውያን ደርፍታት እዩ። መቸም ሃገር ክንብል ከለና ኩሉ ነገር እንድዩ። ዝያዳ ንምንታይ ኢኻ ኣብ ሃገራዊ ደርፍታት ተተኩር? ሕጂ ክስታይ ልዕሊ ሰብካ ሃገራዊ ምምሳል ኣይትኸውንን እንድያ። ግን ኣነ ሃገራዊ እየ። ብጣዕሚ እየ ሃገር ዝፈቱ፣ ብጣዕሚ ኣመጻጽኣ ሰውራ ኤርትራ ስለ ዝተነገርኩ፣ ስለ ዝፈልጥ፣ ብኸመይ ናጽነት ተረኪበ፣ ብኸመይ ተረኪብና፣ ብኸመይ ከርቲቱ፣ ብኸመይ እንታይ ዓይነት መስዋእቲ ተኸፊሉ ስለ ዝርድኣኒ፣ ኣነ ልዕሊ ዓቐን ናይ ሃገር ክብል ፈቱ፣ ሃገራዊ ክኸውን ተገዲደ። ኣሲ ሃገረይ ፈቱ እየ፣ ህዝበይ ፈቱ እየ፣ ኩሉ ነገር መንግስተይ ፈቱ እየ። ብጣዕሚ ብዛዕባ ሃገር ዝኾነ ነገር ክብል ኣይክእልን እየ ኣነ፣ ክጻወር እውን ኣይክእልን እየ። ብዛዕባ ሃገር ዝመጻኒ ነገር ኣነ ተጻዋራይ ኣይኮንኩ። ሕጂ ናይ ሃገር ፈቱ እየ። ብዛዕባ ሃገር ክዝይም ክገጥም ከኣ ተገዲደ ማለት እዩ። ጽቡቕ። ሕጂ ካብተን ዝያዳ ደስ ዝብላኻ ስርሓትካ ሃገራውያን ደርፍታት ሓንቲ በዚ ኣጋጣሚ እንተትጋብዘልና ጽቡቕ ነይሩ። ዓቕሊ ጽበት ቃንዛ ማዕዶ ፈኸራ፣ ናይ ኣቦ ከይተርፍ ድዩ ዝኹሉ ጉራ? ዓይኒ ኸዳዕ ነባዕ እናሸርጠጥካ ክርቢት፣ ፈራሕ ዓሰርተ በትሩ ህድማ ንቕድሚት። ሓሊምካ ዲኻ ደቂስካ ቀትሪ፣ ሓቅኻ ዲኻ ክትረክብ ባሕሪ? ከም ህፃን ቆልዓ ኣሪኻ እምኒ ትብል ዘለኻ ኣይተሓዙኒ። ንጹህ ከይብደል ሸለል እንተበልናካ፣ መሲልኳ ዶ ኾን እዩ ዝፈራህናካ? ነገር ንስኻ ድሕረይ ሳዕሪ ትቁላ፣ ልታባ ጉምባሕ ዛግራ እያ ትብላ። ኣታ ዓዋንየ ረሲዕካዮ ዶ ዛራ ደም ትማሊ? ደስ ዘብል ዜማ እዩ፣ ወዲ ሸዓብ። ተተዛረብና ተዛረብቲ ትብሉና ክሳይ እዩ። ዘይናትካ ምዃን እናፈለጥካ ሰባት ከባቢ ምድዋሽ እንታይ እዩ እቲ ውፅኢቱ? ንዘይትረኽቦ ሰባት ምትላል እንታይ እዩ ትርጉሙ? መዓት ገናሽል ዝወደቑሉ ባሕሪ፣ ነቲ ሓያል እየ ኢልካ ትኣምነላ ኣብ ሕንትሽካ ሓቢእኻ ጸኒሕካ ነቲ ጨፈፍ ኢልና ዝሃነጽናዮ ስም ንህቢ ክተጥፍእ ምድላይሲ እንታይ እዩ ትርጉሙ? እንታይ እዩ እቲ ውጽኢት? ናበይ ኢኸ? ዓለም ትሕቆን ኣላ። ዘጽዕያ ተሳኢኑ። ድሕሪ ጽዒ ነገር እኮ ልኻይ፣ ከምቲ ዓንተ ወደለ ልኻይ ሽዑ ናብ ጠስሚ ድመጽእ። ሓያላይ ምዃን ከምዚ ምባእስ ኣይኮነን ሓይሊ። ፍቕሪ ምግባር እዩ ሓይሊ። እንድሕር ፍቕሪ ጌርካ እዩ ሓይሊ እምበር፣ እንድሕር ተባኢስካ፣ እንድሕር ተቋየቑካ ኣይኮነን ሓይሊ። ስለምንታይ ኢኻ ህዝቢ ተበላሹ? ስለምንታይ ኢኻ ህዝቢ ትርብሽ? ስለምንታይ ኢኻ ህዝቢ ተጋጊ? እንታይ ኢኻ ኮንካ? ናበይ ኢኻ ኸ? ትማሊ ደይዝሩብ ተዛሪብካ ኣብ እንዳማትካ ገዛ ኣቲኻ ሎቕመጽመጽ ኢልካስ ብዙሕ ሃተፍተፍ ኢልካስ ሕጂ ሰባት እናጋገኻ ቆልዑ ከተትስእ ምውዓል ምሕዳርሲ እንታይ እዩ? በጃ ደፎ ባሕሪ ዋና ኣለዎ ኢልና ነዕጽዎ። ዋና ኣለዎ። ትሽዓተ ብሄራት እየን ዋናታቱ፣ ናይ ህዝቢ ኤርትራ እዩ ኢልካ ወልደፍደፍ ምባል ኣገዳስነት የብሉን። እዞም ዓበይቲ ተጋደልቲ ዶ መራሕቲ ዶ ገለመለ ኤርትራ እሶም ጥራሕ ኣይኮኑን ዝዛረቡ፣ እሶም ጥራሕ ኣይኮኑ፣ ንምዝራቡ እውን ደረጃኦም ኣይኮነን። ንዛረብ መንእሰያት ንኣሽቱ ኣለና፣ ባዕልና ዋናታቱ ንሕና ንኣኽሎ ኢና። ኣርባዕተ ነጥቢ ግበረሉ ግደፎ። ርሑስ ኣውደ ዓመት ይግበረልና ጥራሕ። ዋላ ህዝቢ ኢትዮጵያ፣ ህዝቢ ኤርትራ ርሑስ ኣውደ ዓመት ይግበረልካ። ፍቕሪ እዩ ነገራቱ፣ ፍቕሪ እዩ ጽቡቕ ነገር። ፍቕሪ እንድሕር ጌርካ ኢኻ ኣብ ዓለም ክትነብር ትኽእል። ዓለም ክትጓሰጥ ትውዕል ኣላ። ሓደ ዓቢ ሕማም እኮ እዩ ነይሩ። ኣባሓጎታትና፣ ኣቦታትና፣ ንሕና መንእሰያት ሓሚምና። እዚ ሕማም እዚ ግን ናህና ኣይኮነን። ሕጂ ግን ዋናታት ተረኺቦሞ ክጓሰጡ ውዕሎ ንርኢ ኣለና። ንዓለምሲ መን እዩ ሓደ ጽሉል በጣዕ ከየብላ ኢና ሕጂ ንስክፍ ዘለና። ሓደ ሕሙም እስቲ ዝሓደረ፣ ሓደ ጫት ክቑሕም ዝሓደረ ሓያለ ናይ እዛ ዓለም ዝብል እሱ እምኒ ገይሩ ከይሃርማ ሕጂ የብል ኣሎ እቲ ሰብ። ኣብዚ እዩ ተበጺሑ ዘሎ። እንታይ ኢኻ ኮንካ ሰላም ትገብር? ሰላም ምግባር ጥዕና እዩ። ሕማም ኣይኮነን፣ ጥዕና እዩ። ድሕር ባዕልኻ ሓሚምካ ገመድ ኣምጺኻ ዘይትሕነቕ፣ ሰብ ዘይተንብር እየ ክብል ዝኽእል ኣነ። ስለምንታይ ኢኻ መዋእል ምንባር ደቂ ሰባት እናኾለፍካ ትነብር? ሶሪ ዓቕሚ ኣይኮነን እዚ ነገር ክዛረብ። ኣነ ግን ከም ሰብ፣ ከም ተቓላሳይ፣ ከም ንሰላም ዝቃለስ፣ ከም መንእሰይ ክዛረበሉ፣ ኣፍ ልበይ ነፊሐ ክዛረበሉ ይኽእል እየ። ተረዲኻኒ? ምኽንያቱ ኩሉ ሰብ ይድወሽ ስለ ዘሎ፣ ኩሉ ህዝቢ ናይዚ ዓለም ይድወሽ ስለ ዘሎ፣ ስለምንታይ ኢኻ ንእሽተይ እዩ ክረዳዳእ ዘለዎ። ነገራት ኣብ ንኣሽቱ እዩ ዘሎ፣ ጽባቐ ኣብ ንኣሽቱ እዩ ዘሎ። ስለምንታይ እቲ ምሁር እየ ድበሃል ደይረዳዳእ እንታይ እዩ ኮይኑ? ሕጅስ ከምዚ እዩ እቲ ነገራቱ። ኣብ ውሽጥኻ ንሓንቲ ሃያል ሃገር ያልካ ዝኣመንካላ ሓቢእካ ጸኒሕኻ ሰባት ክተጥፍእ ምድላይ ግን እዚ ናይ ነገር ጥዕና ኣይኮነን እሞ ምሕረት የውርደልኩም እየ ክብል ዝኽእል ኣነ። ጽቡቕ። እቲ ርእስቲ ልዒልካዮ ካብ ሃለኻ በራኺ፣ እዛ ከተስምዓና ዝጸናሕካ ዜማ ምስቲ ዘለናዮ ሓፈሻዊ ኩነታት ምስ ልኡላውነትና ባሕርና ተኣሳሲሩ ትኸይድ ኣዝያ ደስ ተብል ዜማ እያ እሞ፣ ናብ ህዝቢ ተዘርጊሓ ድያ? ተኸታተልትና ኣበይ ክረኽባ ይኽእሉ? ኖ፣ ኖ፣ ኣይተዘርግሐትን፣ ቪድዮ ኣይተቐረጸትን ኣላ። ክትስራሕ ኣብ መደብ እያ ዘላ። ሓደ ዳሽሞ ክንገብረላ ኢና። ክትስርሓሉ ትኽእል መገዲ ፈጢርና ኣብ ዝሓፀረ ግዜ። ከምኡ ይብል ኣነ። ንክትስራሕሲ መደብ ኣውፂኤላ ኣለኹ። ግጥምን ዜማን ውድእ እዩ፣ ስቱድዮ ኣትዩ እዩ፣ ገለገለ። ሕጂ ከምዚኣ ትመስል እታ። ሕጂ ኣብ ቀረባ እዋንሲ ብመልክዕ ቪድዮ ተቐሪጻ ናብ ተዓዘብቲ ክትቀርብ እያ ማለት እዩ። ይሓስብ፣ ኣነ ከምኡ ይብል። ትሓስብ ኢኻ። ዋላ እውን መዋእል ክሳይ ቀጻሊ ክትከውን ስለ ዝኽእል፣ ናይቲ ባሕሪ ሸፈነ ክትከውን ስለ ትኽእል፣ ማለትሲ ብዛዕባኡ ስለ ትገልጽ፣ ብዛዕባ ዝበሃል ዘሎ ነገር፣ ብዛዕባ ሃለውለው ድመጽእ ዘሎ ስለ ዝኾነሲ፣ ንኸምኡ ኢለ ዝቐረጽኳ ስለ ዝኾነሲ ክሰርሓ መደብ ኣለኒ። ዝኸበርኩም ተኸታተልትና፣ መደብና ከመይ ትከታተልዎ ኣለኹም? ደጊምና ደጋጊምና ርሑስ በዓል ፋሲካ ክኾነልኩም ንምነ። ከምዚ ትርእይዎ ዘለኹም ድማ ነዚ ክቡር በዓል ብዝተፈላለዩ ሽሻያት ተኸቢብና ኢና ንጽንብሎ ዘለና እሞ፣ ከም መፈለሚ እዚ ሽሻይና ክኾነና በራኺ እዚኣ ክትባርኸልና መስለኒ። ኣይተኸኣስክን፣ ኦይ። ከመይ ኢኻ ኣብ ገዛኻ ትባርኽ ዲኻ? ልምዲ ኣለካ ድዩ? እዋ፣ ኣነ እኮ በስመ ኣብ ወወልድ ወመንፈስ ቅዱስ ወይ ብስሚላህ ኢልካ ክትበልዕ ንቡር እንድዩ። ግን ብዝኾነ ርሑስ ኣውደ ዓመት ይግበረልና ዘሕዋተይ። መን እዩ ሃለቃ ካይህሉ እዚ ከባቢ? የብልና፣ የብልና። ናባኻ እዩ። በስመ ኣብ ወወልድ ወመንፈስ ቅዱስ፣ ርሑስ ኣውደ ዓመት ይግበረልና፣ ርሑስ በዓል ፋሲካ ይግበረልና። የሕቢሩ። እቶም ጠስሚ ትበልዑ፣ ገለ ትበልዑ፣ ትጸውም ነይርካ ዲኻ? ይጸውም ኣለኹ ይበሃል። ኣነ ይነግረካን እየ፣ ጸውም ድየ ጸውሙ እንዳሓን። ከይትድውለለይ ጥራሕ እንደ ገዛ እምበር። ምጾም ጽቡቕ ነገር እዩ። ሕራይ፣ ብዙሕ ከኣ ኣይተድቅቆ፣ እ? ምስ ሰኣልትና፣ ኣፍላሒት ቡና ደሉ፣ እ? ኣነ ንስኻ ውሕዳት ኢና ደለና። እዋ። ግዝፍ ግዝፍ ዝበለ ደኣ ግበሮ። እዚ ከኣ በዓል መን ኢኻ ትብሎ ክመጹ እንድዮም። ሕራይ በሉ፣ ርሑስ ኣውደ ዓመት ይግበረልና። ሰብ ርሑቕን ቀረባን ርሑስ ኣውደ ዓመት። ምስ ፈተውትኹም ፍቕሪ፣ ምስ ከባቢኹም ሰላምን ራህዋን ይፍጠረልኩም። እዞም ኣሕዋተይ ኣብ ውሽጥን ወጻእን ዘለኹም ነንዓድኹም ምስ ኣሕዋትኩም ምስ ደቅኹም፣ እቶም ኣብ ደገ ዘለኹም ከዓ ምስ ስድራ ቤትኩም ምስ ኩሉ ትራኸብሉ፣ ሰላም ትበሃልሉ፣ ትፋቐርሉ፣ ናፍቖትኩም ታሃንኩም ተውፅሉ፣ ዓድኹም ክትምለሱ ርሑስ ኣውደ ዓመት ይግበረልኩም እዞም ኣሕዋተይ። Thank you። ዓንጎ እኳ ረኺበ፣ ኣነ ረኺበ፣ ኣጎላ ረኺበ፣ ረኺበ፣ ኣጎላ ረኺበ፣ ኣጒላ ኮፍ ኢላ ጸኒሓ ኣብ ባዕላ ኣውደ ዓመትየይ፣ ዝኣውደ ዓመትየይ፣ ዒድ ኣውደ ዓመትየይ፣ እዋ ኣውደ ዓመትየይ፣ ኣወዳት ዓደይ ዝበሉ ሃንሰ መስቀል ደብሉ። ኣጓብዝ ዓደይ ዝለሉ እዋን ፋሲካ ደብሉ። ዓንወንዳ ረኺበ፣ ኣነ ረኺበ፣ ኣጉላ ረኺበ፣ እወ ረኺበ፣ ዓንጎ እኳ ረኺበ፣ ኣታ ረኺበ፣ ኣጉላ ረኺበ፣ እወ ረኺበ፣ ኣውደ ዓመትየይ፣ ዒድ ኣውደ ዓመትየይ፣ እዛ ኣውደ ዓመትየይ፣ እዋ ኣውደ ዓመትየይ፣ ጎራዙ ዓደይ ዝለላ፣ ሃንሰ መስቀል ዓሊላ፣ ኣወዳት ዓደይ ዝለሉ፣ ዒድ ኣውደ ዓመት ደብሉ። ዓንጎ እኳ ረኺበ፣ ኣነ ረኺበ፣ ኣጎላ ረኺበ፣ እወ ረኺበ፣ ኣጎላ ረኺበ፣ ኣጒላ ኮፍ ኢላ ጸኒሓ ኣብ ባዕላ ኣውደ ዓመትየይ፣ ዝኣውደ ዓመትየይ፣ ዒድ ኣውደ ዓመትየይ፣ እዋ ኣውደ ዓመትየይ፣ ኣወዳት ዓደይ ዝበሉ ሃንሰ መስቀል ደብሉ። ኣጓብዝ ዓደይ ዝለሉ ጥዕምቲ። እዋን ፋሲካ ደብሉ። ዓንወንዳ ረኺበ፣ ኣነ ረኺበ፣ ጥዑም፣ ጥዑም ኣለና፣ ጥዑም። ረኺበ፣ ዓንጎ እኳ ረኺበ፣ ኣታ ረኺበ፣ ኣጉላ ረኺበ፣ ረኺበ፣ ኣውደ ዓመትየይ፣ ዒድ ኣውደ ወዛም ብተሎ፣ ዓንጎ ኣጉለ ረኺበ ጥዕምሎ። ኣውላድ ዓደይ ኣትን ሕዮባየ፣ ተኳሓሒልክን ውረዳ ሩባየ።